ግፍዒ ተደምሲሱ፣ መስዋእታ ብሓርነት ተደቢሱ። ኤርትራ፣ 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 ባዕዲ መናት ተደምሲሱ፣ መስዋእታ ብሓርነት ተደቢሱ። ጋቢ፣ ጋቢ፣ ሰላም፣ ሰላም፣ ሰላም። ወዲናይ፣ ዮናስ። ኩልኹም ሰላም፣ ሰላም፣ ሰላም። In che stamattina? Benvenuto, caro. ኤርትራ፣ ኤርትራ፣ ኣብ ዓለም ጨቢጣቶ ግቡእ ግብራ። ሕራይ ሰላም ሰላም ተኸታተልቲ መደብና መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋ ንሰላም ዝዘርእ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ከምቲ ጀሚርናዮ ዘለና ንሕናን ዕላማናን ኣብ ዝብል ብሓድሽ ቅዲ ኣብ ንሕና ንንሕና ማለት እዩ። ናይ ሎሚ ምሸት ከኣ ሃገራዊ መንነት ኤርትራ ንምህሳስ ኣብ ዝተገብረ ሳዕቤናት ወይ ጉድኣት ብባዕዲ ንሎሚ ምሸት ከኣ ነዚ ሒዝና መጺና ኣለና። ሃገራዊ መንነት ኤርትራ ናይ መን እዩ? ብኸመይ እዩ መጺኡ? ንመን እዩ ከ ዝግብኦ? ብሓፈሻ ኣብዚ ኣተኲርና ሎሚ ምሸት ነዚ ኣርእስቲ እዚ ሒዝና ክነምሲ ኢና። ሰናይ ምክትታል ይኹነልና፣ ሰናይ ምሸት ይግበረልና። ሃይ ክትብሉኒ ግን ትኽእሉ ኢኹም። ምናልባት ግዜና ሓጺር ስለ ዝኾነ፣ እቲ ሒዝናዮ ዘለና መደብ እውን ክንመሃርን ክንምህርን እንድሕር ኮይንና፣ እቲ ዝተመደበ ግዜ እኹል ክኸውን ኣለዎ። ኣቐዲምኩም ሃይ ተልኩም ግን ኣነ መመላእታ ገይረ ክወጽእ ክእል እየ፣ ጸገም ዘለዎ ኣይኮነን ማለት እዩ። ስለዚ ስጋብ ሃይ ትብሉኒ ግን እስኪ ሓንቲ ምናልባት እንተረኺበ ሕጽር ዝበለት ሙዚቃ ገይረ ክጋብዘኩም እየ ማለት እዩ። ኦኬ። ሰላም፣ ሰላም፣ ሰላም። ሳዕስዒት መቸም ቤላ እንድያ። ስፖርት ካብ ምኻድ ምስዕሳዕ ፍተው። ጂም ካብ ምኻድ። Messenger audio. ሃሎ፣ ተስፋይ በሪሁ። እንታይ ኢልካ ተስፋይ? ስማዕኒ፣ ኣብ ላይፍ ክእትወካ ትዛረብ ዲኻ? ኣታ ሓደ ትግራዋይ ኣሎ እንዲ፣ ኣነ ክኣቱ ከለኹ ብፍቕረይ መይቱ። ናይ ዓጋመ ልኡኽ እንድዩ። ዓጋመ ኣፍቅሩኒ እዮም እኮ ንዓይ። ኣነ ሸለል ኢለ እምበር ብጣዕሚ እዮም ዘፍቅሩኒ። እሰይ! ኣዝብል! ፒስ። ሰላም ሰላም ጀምዓ ኩልኹም። ኣዝግሎ። ሕጂ ግርም። ኣስጉሎ ታወድጣ። ኣታ ኣስጉሎ ዘታታ። ደሮና፣ ደሮና፣ ደሮና። ጓይላ። ሰይ። ሕራይ ሃይ ድበልኩም እንተለኹም እቲ ግዜ ክንጥቀመሉ ናይ ሙዚቃ ኣይኮነ፣ ምስዕሳዕ ኣይትፍተው፣ ትረቦ፣ ትረቦ፣ ምስዕሳዕ ኣይትፍተው። ሕራይ ሃይ ድበልኩም የለኹምን። ኦኬ። ሕራይ እምበኣር ተኸታተልቲ መደብና፣ መደብ ደቂ ሓደ ልቢ፣ ናይ ሎሚ ምሸት መደብና ከምዚ ፖስት ገይረ ዘለኹ ሃገራዊ መንነት ኤርትራ ንምህሳስ ኣብ ዝነበረ በሰላታት ይኹን ኣብ ዝነበረ ጉያ ጉያ ማለት እዩ። ምናልባት ሃገራዊ መንነት ኤርትራ ንምህሳስ መን እዩ ዝኸይድ ነይሩ? ሃገራዊ መንነት ኤርትራ ኸ ናይ መን እዩ? ሃገራዊ መንነት ኤርትራ ኸ ካበይ መፂኡ ንዝብል ለባም ሓታቲ ንፁር እዩ። ንመን እዩ ግን እሱ? ንዋንኡ ጥራይ። ምናልባት ሕጂ ናይ ሎሚ ምሸት መደብና መደብ ደቂ ሓደ ልቢ ኣብቲ ናይ ሎሚ ምሸት ሒዝናዮ ዘለና ኣስተምህሮ እንታይ እዩ ድብል? ሃገራዊ መንነት ኤርትራ ካንሰር እዩ። ሃገራውነት ናይ ኤርትራ ዝበሃል የለን። ሃገራዊ መንነት ኤርትራ ስለ ዘየለ እንታይ ድብል መንነት እዩ ሓድሽ ክመጽእ? እቲ ዝመጽእ መንነት ከዓ እንታይ ድብል? ኣጋእዝያን፣ ትግራይ ትግርኚ፣ ኣሕዋት ኢና፣ ወሊድና ተዋሊድና ኢና ኣብ ዝብል ዝነበረ ናይ ነዊሕ ዓመታት ዝኾነ ርብርብ ዝነበረሉ ወይ ከዓ ደይመደይ ኢልካ ንኣጉል ኣተሓሳስባ ዘለዎም ቆልዓ ሰበይቲ ንበሎ ኢላ ንእሽተይ ኣተሓሳስባ ዘለዎ ንዕኡ ንምጽዳፍ እቲ ሃገራዊ መንነት ኤርትራ ከዓ ከም ሓደ ትማሊ ዝመጸ ኣልዕል ኣቢልካ ኣነዓዓቕ ኣቢልካ እታ ዝደለይዋ ሕልሚ ወይ ከዓ ዓባይ ትግራይ ንምምስራት እዩ ነይሩ ማለት እዩ እቲ ዕላማ። ሃገራዊ መንነት ኤርትራ ግን ካበይ እዩ መፂኡ? ሃገራዊ መንነት ኤርትራ ብትካቦን ምፅወታን ኣይኮነን መፂኡ። ሃገራዊ መንነት ኤርትራ ወርቃዊት ማህፀን ኤርትራዊት ኣደ ዘፍረየቶ ደምን ዓፅምን ዝተኸፍሎ እምበር ብትካቦን ምጽወታን ብውድብ ሕቡራት ሃገራት ዝተዋህበና ሃገራዊ መንነት የብልናን ንሕና። ዝኾናት ሃገራት ነናተን ታሪኽ ኣለወን። ንታሪኽና ዝመሳሰል ታሪኽ ኣሎ ዝብለኒ ሰብ ግን፣ ዋላ እተን ዝሓየላ ዘለዋ ኣብዚ ሰዓት እዚ ንዓና ዝመሳሰል ሃገራዊ መንነት ዘለወን የለን። ሃገራዊ መንነት ኤርትራ ናትና እቲ ዝበለጸ ህይወት ዝተኸፍሎ ሃገራዊ መንነት እዩ። ሃገራዊ መንነት ሕጂ ኣይኮነን የብልኩምን ተባሂልና። ምናልባት ኣብቲ ዝነበረ 50ታት ሃገራዊ መንነት ኤርትራ ንምህሳስ ወይ ከዓ ሃገረ ኤርትራ ንምዝማት ተባሂሉ ንስኹም ምስ ኢትዮጵያ ፌደሬሽን ክትቁርኖ ኢኹም ኢልና ኣብ 1952 ዝተፈረድናሉ ኣቦታትና ነዚ ተረዲኦም ነቲ ዝፈትውዎ ትምህርቶም፣ ነቶም ዝፈትውዎም ስድራኦም፣ እቲ ዝመቀረ ናብራኦም ራሕሪሖም ኣብ ቅጫ ዘይብሉ፣ ኣብ መቕሎ ዘይብሉ፣ ኣብ ጣይታ ዘይብሉ፣ ኣብ ጽሩይ ማይ ዘይብሉ፣ ኣብ መጽለሊ ገዛ ዘይብሉ እንኮ ንሃገራዊ መንነቶም ከውሕሱ፣ ንሃገራዊ መንነቶም ከድምቑ እዮም ንሳሕል ወፊሮም። በኹሪ ሕሳስ ልደ ኣደ 10 10 ኣደ ሓደ ሓደ ዝኸፈለትሉ ሃገራዊ መንነት ኤርትራ ብኽብሪ ዝፍለጥ እዩ። ክብሩ ኸኣ ህይወት ዝተኸፍሎ እዩ። እዚ ኸኣ ኤርትራዊት ኣደ ማህፀን፣ ወርቃዊት ኤርትራዊት ኣደ ማህፀን ዝተኸፍሎ እዩ። ንሃገራዊ መንነት ኤርትራ የለን ዝብል ከ መን እዩ? ሃገራዊ መንነት ዘይብሉ እዩ። እቲ ዝገርመኩም ማለት እዩ። ሕጂ ምናልባት ኣብዚ ኣግኣዝያን ዝብል ጎስጓስ ዝነበረ ብኣናፊለስ ሞስኪቶን ብጠበቕን ማለት እዩ። ጠበቕን ኣናፊለስ ሞስኪቶን ሓደ ካብቶም ቀደምቲ ጎስጎስቲ ዝነበሩ ሃገራዊ መንነት ኤርትራ ዝበሃል የለን። እዚ ትማሊ ሻዕብያ ወይ ከዓ ኢሳያስ ዘምፅኦ እዩ ወይ ህዝባዊ ግንባር ዘምፅኦ እዩ ዝብል። ሕጂ መንነት ካብ በረኻ ኣሪኻ ዝመፅእ ዝፈልጥ ሰብ እንድሕር ኣሎ፣ ዝኾነት ሃገር ምገዝአት። ሱዳን ኣብ 100 ምስ ተገዝአ፣ ኢትዮጵያ ኣብ 80 ሃገራት እየን ነናተን መንነት ምፈጠራ። ከምዚ ፍልስፍና ናይ ማሕበር ለማኖ ትግራይ ማለት እዩ። ሕጂ ሃገራዊ መንነት ካብ ጎልጎል ሻዕብያ ሒዝዎ ይጎየር ነው። ሃገራዊ መንነት ኤርትራ ናይ ህግደፍ ኣይኮነን። ሃገራዊ መንነት ኤርትራ ናይ ኢሳያስ ኣይኮነን። ሃገራዊ መንነት ኤርትራ ናይታ ወርቃዊት ማህፀን ዝኸፈለትሉ ኤርትራዊት ኣደ። ሃገራዊ መንነት ከዓ ይበቁል እምበር ገዚእኻ ዝመፅእ ኣይኮነን። ኣብ ኤርትራ ዝበቆለ እዩ። ኤርትራ ክትከውን ብሃገራዊ መንነት ኤርትራ ተሓፊራን ተኸቢራን ትነብር ማለት እዩ። ህዝቢ ኤርትራ ኤርትራዊ ኮይኑ ንክነብር ከዓ ውድብ ሕቡራት ሃገራት መፅዊታ ወይ ለሚና ዝሃበቶ ሃገራዊ መንነት የብሉን። ሃገራዊ መንነት ናትና፣ ነፍሲ ወከፍ ሃገራዊ መንነት ናትካ ዘለካ ረኣዮ። እቲ ካቨር ከም ዓፅሚ ጌርካ ውሰዶ። እቲ ውሽጡ ዝፀሓፈ ከዓ ከም ቀለም ጌርካ፣ እቲ ቀለም ዘሎ ከዓ ከም ደም ጌርካ ውሰዶ። ዝኾነ ኤርትራዊ ናተይ መረዳእታ ከምኡ ገይረ እየ ዝወስዶ። ደምን ዓፅምን ሒዘ እየ ዝኸይድ ዘለኹ ኣነ። እዚ ደምን ዓፅምን ሃገራዊ መንነት ናይ ኤርትራዊት ኣደ ወይ ናይ ኤርትራዊ ኣቦ፣ እዚ ሕጂ ብሓደ ጉንዖ፣ ብሓደ ለመና፣ ብሓደ ገለ ዝተዋህበ የለን። እዚ ደየለ ክትገብር ከ ካብቲ ኤርትራ ተወሊዶም ተባሂሎም ኣበይ ኣለዉ ስሱዓት፣ ኣበይ ኣለዉ ገበቲ፣ ኣበይ ኣለዉ ሎቕማፃት፣ ኣበይ ኣለዉ እልፊ እንዳ ስዋ ዳዓበዩ ደቂ ፀሞቕቲ ንበሎም፣ ዋላ ደቂ ገለ ንበሎም፣ እሪራይ በቦኦም በዲኦም ደቂ 50 ደቂ 60 ኮኑ። እዚኦም እዮም ነቲ ሃገራዊ መንነት ንኽዕኑ ሚልዮናት ዶላራት ብስም ኤርትራውያን ጎስጓስ። ሓደ ንኣብነት ከም ኣናፊለስ ሞስኪቶ፣ ጠበቕ ንበሎም ወዘተረፈ ማለት እዩ። እዚ ኣግኣዝያን እንታይ ማለት እዩ? ነፍሲ ወከፍ ቅድሚ ሕጂ እውን ስለ ዝገለጽናያ ግእዝ ቋንቋ እዩ። ናይ ኤርትራዊ ቋንቋ ኸ እዩ። ርስቲ ናይ ኤርትራዊት ቋንቋ እዩ። ቅርሲ ናይ ኤርትራ ቋንቋ ኸ እዩ። ናይዛ ሃገር ኤርትራ ትበሃል ግእዝ ቋንቋ እዩ። ብግእዝ ዝዛረቡ ብሄረ ትግረ ኣለውና። ክሳብ ሕጂ ካልእ ሕዋስ ዘይብሉ። ግእዝ ኣብ ኤርትራ ኣብቲ ቀደም ዘመን ግእዝ ቋንቋ ነይሩ። ድሕሪኡ ረኺበ ዝብል ቋንቋ መፅኡ። ረኺበ እንታይ ማለት እዩ? ትግርኛ ማለት ረኺበ ዝብል ቋንቋ እዩ። ብግእዝ ኣዘራርባ ረኺበ ዝብል ቋንቋ ትርጉም እዩ። ካልእ ቋንቋ ከዓ ረኺብና ማለት እዩ። ካብ ግእዝ ዝፈለቆ እዩ ግን ቃላትና ግእዝ እዩ። ካልእ ንሕና ንጥቀመሉ ብላዕሊ ብታሕቲ ሴፍ ንገብረሉ ወይ ከዓ ነጥብታት ንገብረሉ ኣይኮነን፣ ካልእ ቋንቋ ኣይኮነን። ንሕና ሳፍ ብግእዝ ኮይኑ ግን ረኺበ ዝብል ቋንቋ ተመስሪቱ ትግርኛ ዝብል ከዓ ሓደ ተረኺበ ቋንቋ ማለት እዩ። ካብኡ ዘለዋተን ካልኦት ብሄራት ኤርትራ ከዓ በብናተን ኣፀዋውዓ ኣለወን፣ በብናተን ከዓ ክብርታትን ባህልን ኣለወን። ሃገራዊ መንነት ኤርትራ ግን ሃገራዊ መንነት ኣይኮነን፣ ካንሰር እዩ። መን እዩ እቲ ከምኡ ድብል ማለት እዩ? እቲ ሕልሚ ዓባይ ትግራይ ዝነበሮ ንኢትዮጵያ ብምልእታ ሰሪቑ ሰራሪቑ ንህዝቢ ኤርትራ ኣጽኒቱ ብሕብሪ ዓይኒ ዝሰጉግ ብተመልከተለይ ዕሸላት ኤርትራውያን ዝቕንጽል ዝነበረ ጁንታ ሕጂ ተባሂሉ ዝፅዋዕ ዘሎ መሪሕነት ማሕበር ለማኖ ትግራይ ማለት እዩ። እዚ ኣብ ደደቢት ብፃባ ሓና ብብራሕ ብማጨባ ብእንጀራ ኳደረ ዘዕበናዮ ታሪክ ዘይብሉ ብታሪክና ድሕበን ዝነበረ ማለት እዩ። ሕጂ እዚኣቶም ግን እንታይ ክገብርሎም? መጉዚት ክገብርሎም። ከም በዓል ወዲ ተላ ባይሩ ዶ ዋላ ገለ ዝበሃሉ፣ ወይ ተላ ዓቕቢት ዶ ገለ ዝበሃሉ ዕሱባት፣ ምሻሉ ዕሱባት ከምኡ ከተምፅእ ኣለካ። ሕጂ ሓደ ካብኦም ጠበቕ እዩ። እዚ ንፍጥረት ሰብ ኢሉ ዘይተፈጥረ ጠበቕ ማለት እዩ። ብዘይካ ንረብሕኡ ሃገራዊ መንነት ኣየገድሶ፣ ሃይማኖት ኣየገድሶ፣ ዓሌት ኣየገድሶ፣ እንታይ ምዃኑ ኣየገድሶ፣ ንረብሕኡ ጥራይ። ምኽትሉ ኣብ ኤርትራ ዝዓበየ ብኤርትራውነት ኢሉ ዝዛረብ እዚ ጠበቕ ንብሎ፣ ብኣናፊለስ መስኪቶ ንብሎ፣ ብዮሴፍ ዝፍለጥ ማለት እዩ። እዚ ጠበቕ ኣናፊለስ መስኪቶ እዩ። እዚ ኣብ ኤርትራ ተወሊዱ ዝዓበየ ወዲ ማሕበር ኣረሜን ማለት እዩ። እዚኦም ምናልባት ኩሉ ግዜ ኣብ ኤርትራ ምስ ከዱ እውን ብዛዕባ ዝረኣይ ደረስ ዶ ገለ ዶ ካንሰር እዩ ዝብሉ ነበሩ። ካልኦት እቶም ተጋሩ ከዓ እዚ ሃገራዊ መንነት እዚ ዝበሃል የለን። እንታይ ደኣ ትግራይ ትግርኛ እዩ። እቲ ካልእ ሸሞንተ ብሄር ከ ኢልካ እንተ ሓደ ሓቲትካዮ፣ ንሕናስ እንታይ ክንቦ ኢና? ዜግነት ክንቦ ኢና። መን እዩ ኸ ዝብል? እቲ ባዕልና ዘዕበናዮ ኩርኩር ናይ ዓድዋ፣ እቲ ባዕልና ስልጣን ዝሃብናዮ ኩርኩር ናይ ተንቤን፣ እቲ ታሪክ ዘይብሉ ብታሪክ ህዝባዊ ግንባር ኣነ ታሪክ ሰሪሐ ኢሉ ብግምጣል ዝነብር፣ እቲ ካብ ገዝኡ ወፂኡ ሸይኑ ዘይፈልጥ፣ እቲ ንኹናትን ወረ ኩናትን ዘይሰምዕ ዘይፈልጥ፣ ብዘይካ ብለመና ብለቆታ ሓድሽ እናልፍዐ ዝፍለጥ ትግራይ እዩ ዝበሃል እዚ ኣረሜን እዚ ዝተማህዘ። ዘይቀልዓለም መናቱ ኣብዚ ሃገራዊ መንነት ስለ ዘለኹ እምበር ኣነ ንትግራይ ክፃረፍ እየ ገለ መለ ኢለ ኣይኮንኩን፣ ወዲኤ ብዛዕባ ትግራይ። እዚ ሕብረተሰብ እዚ መን እዩ እንድሕር ኢልና፣ ሓደ ንዕኡ ባዕሉ ህዝባዊ ግንባር ሰብ ዝገበሮ። ኣብ ትግራይ ውድብ ነይሩ፣ ህዝባዊ ወያነ ሓርነት ትግራይ ዝበሃል። እዚ ውድብ እዚ ተቓሊሱ፣ እዚ ውድብ እዚ ታሪክ ሰሪሑ፣ እዚ ውድብ እዚ ከዓ ታሪክ ሰሪሑ ንኣዲስ ኣበባ ደይቡ ዝብል ዝኾነ ትግራዋይ ከምኡ እዩ ዝመስሎ። ብፍላይ እቶም ሓደሽቲ ወለዶ ከይትጋገዩ፣ ከይትዝንብዑ። ትግራዋይ ንኹናት ኣይፈልጥን እዩ፣ ንኹናት ኢሉ እውን ኣይተወልደን። ትግራዋይ ሓደ ስልጡን ንለመና ኢሉ ዝተወልደ እዩ። ንሓሶት ኢሉ ዝተወልደ እዩ፣ ንስርቂ ኢሉ ዝተወልደ እዩ። ኣብ ሃገራዊ መንነትና ከዓ ብወግዒ ብህይወትና ከለና ንሃገራዊ መንነትና ክሰርቁ ከዓ መፂኦምና። ምናልባት ድስቲ ኩስኩስቲ እቲ መንከሽከሽ ርኢና ኢና ሳልሳይ ወራር። ሃገራዊ መንነት ብዓቢኡ ግን ሃገራዊ መንነት ናይ ኤርትራ ክሰርቁ። መሬትና ሰሪቖም፣ ጥሪትና ሰሪቖም፣ ገንዘብና ሰሪቖም፣ ህዝብና ኣባሳቢሶም። ብሓፈሽኡ ንሃገራዊ መንነትና ከዓ ንስርቂ እተዳለዉ፣ ብዘይካ ስርቂ ካልእ ሞያ ዘይብሎም ማሕበር ኣረሜንነት ማለት እዩ። እዞም ማሕበር ኣረሜንነት እዚኣቶም ኩሉ ግዜ ትግራይ ትግርኚ፣ ትግራይ ትግርኚ እንታይ ማለት እዩ? ብቋንቋ ዝዛረቦም ናቶም፣ ንሕና ትግርኛ ንዛረብ፣ ኣነ ሓደ ኣካል ትግርኛ ዝዛረብ እየ። ቋንቋ ናይ ዓደይ ምናልባት ክልተ ክእል ኸውን፣ ሰለስተ ክእል ኸውን፣ ዝሕበነሉ ቋንቋ ማለት እዩ። ግን ንዓይ እቲ ማዘር ላንጉጅ ዝበሃል ኣነ ትግርኛ ዝዛረብ ኣለኹ። እስኪ እዞም ኣብዚ ብድሕረይ ዘለዉ ረኣይዎም። ኣነ ስቕ ኢለ ኣይኮንኩን ኣብዚ ኮፍ ኣቢለዮም ዘለኹ። ትርጉም ኣለዎም እዚኦም። እንታወት እዮም እዚኦም? እዞም ኣብዚ ዘለዉ ዋናታት ናይዛ ሃገር እዚኣ። እዞም ሰብ ሪም ነዛ ሃገር እዚኣ ደምን ዓፅምን ከፊሎም ሃገራዊ መንነቶም ዘለዎም። ሃገራዊ መንነት ዘለዎም ብዘይካ እታ ሓንቲ ማእኸል ዘላ ትግርኛ ትዛረብ፣ እቶም ካልእ እንታይ እዮም? ከም በዓል ኣናፊለስ ጠበቕ እንታይ እዮም? ብባሕሪ እዮም መፂኦም፣ ብባሕሪ ክጠፍኡ ኣለዎም። ትግራይ ከ ኣበይ በቂሉ? ኣብ ደደቢት። ምኽንያቱ ከምኡ እዮም ዝመስሎም። ሰብ ስቕ ኢሉ ዝበቁል ኣብ መሬት ኣብ ከሎ እዩ ዝመስሎም። እዚኦም ብባሕሪ እዮም መፂኦም። ትግራይ ከ በየን መፂኡ? ብደቡብ። ንመን እዩ ክዘምት? ንኤርትራዊት ሃገር ማለት እዩ። ሃገራዊ መንነት ኤርትራ ምስ ማንም ሃገር ክወዳደር ዝኽእል ኣይኮነን ብኽብሩ። እቲ ኣብ ዓለም ዝኸበረ ዋጋ ዝተኸፍሎ ሃገራዊ መንነት ንህላዌና ማለት እዩ። ጉንዖ ዝተዋህበ ሃገራዊ መንነት የለ፣ ጉንዖ ዝተዋህበ ሃገራዊ ናጽነት የብልና፣ ጉንዖ ዝተዋህበና ሃገራዊ ባህልን ሃይማኖትን የለን። ንሕና ኩሉ ግዜ ባዕልና ብባዕልና እዩ። ንሕናን ዕላማናን ኣብ ዝብል ኣርእስትና ኸኣ እዚ ምናልባት ብስርቂ ዝፍለጥ ማሕበር ትግራይ ንኹሉ ታሪኽና ደምሲሶም ትም ኢልና ርኢና፣ ኣይተዛረብናን። ታሪኽ የብሎምን፣ 30 ዓመት ተጋዲሎም ዝብል መጽሓፍ እሞ ኾንቱ ኮይኑ ተባሂሉ ሕራይ። ንሕና እኮ ሰብ ጀጋኑ ኢና፣ ካብዚ ንኣዲስ ኣበባ ንመንግስቲ ኢትዮጵያ ቀይርና፣ ንሶቭየት ሕብረት ህዲምና፣ ድሕሪኡ ኸኣ ንደርግ ባሪርና ሕራይ። ንሕና እኮ ሞያና ብጀካ ታሪኽ ናይ ኲናት ካልእ የብልናን። ኲናት እኮ ንዓና ለይታዊ ትልሂት ዶ መዓልታዊ ስዕስዐይ ሕራይ። እስኩ ንግደፎ ኩሉ። ኤርትራዊ ዝበሃል ሃገራዊ መንነት የለን ክትብል ከለኻ ግን ብዘይ ምጻእ እዮም ዝመጹኻ። መንዳይ መን እዩ ሃገራዊ መንነት ናትና? እዞም ትግራይ ትግርኛ ኢና ንበሃል ወሊድና ተዋሊድና እንታይ ማለት እዩ ምውላድ? ሕራይ ግብፂ መበቆል ዘለዎም ኣብ ሱዳን ክህልዉ ይኽእሉ እዮም። ስለዚ ግብፂ ሃገር እያ፣ ሱዳን ከኣ ሱዳን እያ። ኢማራት ዓረብ ምናልባት ምስቶም ጎረባብታ ዘለዋ ወሊዶም ተዋሊዶም ክኾኑ እዮም። ግን ነናቶም ሃገር ኣለዎም። እቲ ዘይሓስብ ቁማል ዝብለኩም ኩሉ ግዜ ትግራዋይ እዩ። እቲ ዘይሓስብ ቁማል ትግራዋይ ግን እንታይ እዩ ዝገብር? ሃገራዊ መንነት ያይስ ብመልሓስካ ዝጥረ ዝመስሎ። ሃገራዊ መንነት ብቋንቋ ዝጥረ ዝመስሎ። ንሕና ዳ እሞ ፋሲሕ ዓረብ እንዲና ንዛረብ። ዓረብ ዳ ኢልና ዘይንፈልጥ ንሕና። እዎ፣ ንሕና ብምሉእ ምዕራብ ናትና ዓረብ እዩ ዝዛረብ። ግን ዓረብ ኣይኮንናን። ንሕና ኤርትራውያን ኢና። ኣብዚ ዝነበረ ትግራይ ትግርኝ ዝበሃል ግን ንምንታይ ንሃገራዊ መንነት ምናልባት ክድኸም ተደልዩ ወይ ከዓ ክሃስስ ተደልዩ? ሕጂ ኩሉ ግዜ ሓሶት እንተተደጋገመ ሓቂ ይመስል እዩ። ምናልባት 1 ሚልዮን ሓሶት እንድሕር ሓስዮም 10,000፣ 40,000 ከዓ ነቕነቕ ኣብል እዮም። ደይ እሞ ኩላና ንሕና ወሊድና ተዋሊድና ኢና። ደይ ስቕ ኢልና ኢና፣ እንታይ እሞ እዚኦም ኣሕዋትና እንድዮም፣ ጎረቤትና እንድዮም። ከምዚ ድበሃል ሓደ የዋህ ዕሽው ዝበለ ኤርትራዊ ንምርካብ እዩ። ዓያሹ ክትረክብ ከዓ ኣየጸግመካን እዩ። ዕሱባት ክትረክብ እውን ኣየጸግመካን እዩ። እንታይ ደድልየካ? ገንዘብ ጥራይ ኢኻ ደድልየካ። ንሓደ ወልፊ ዘለዎ በቲ ወልፉ፣ ንሓደ ስስዕቲ ዘለዎ በቲ ስስዒኡ፣ ሓደ ካህን፣ ሓደ ጳጳስ ኣምጽእ ኣቢልካ፣ ኣምጽእ ኣቢልካ እንታይ ትገብር? እዚ ንሕና ወሊድና ተዋሊድና ኢና፣ ኣግኣዝያን ዝበሃል። ሓደ ግእዝ ዝበሃል ኣብ ትግራይ የለን ብመሰረቱ። ኣብ ኢትዮጵያ ዝበሃል ግእዝ የለን። ምናልባት ኣብ ኣብያተ ቤተ ክርስቲያናት ይህሉ ኸውን ቀደም፣ ሕጂ ግን ዝኾነ እንተሪኦኹሞ ኩሉ እቲ ዝበዝሕ ኣማን ብኣምሓርኛ እዩ ተተኪኡ ዘሎ ማለት እዩ። ንሕና ኣብ ኣብያተ ቤተ ክርስቲያናት ናትና ብግእዝ እዩ ዝጥቀም። ኩሉ እቲ ቅዳሴኡ ዋዜምኡ ኣቕሽሽቲ ናትና እዮም ዝፈልጥዎ፣ ብኣቕሽሽቲ ናትና ኸዓ ብኡ እዮም ዝቕድሱ። ኦሪጂን ናትና ኸዓ ሰብ መበቆል ስለ ዝኾንና። ብትግረ፣ ብቋንቋ ግእዝ ዝዛረቡ ኸዓ ኣለውና ዶ? ኣለውና። ብሄረ ትግረ ፋሲሕ ግእዝ እዩ። ግእዝ ዝፈልጥ ሰብ ንትግረ ዘጸግሞ ነገር የለን። ግእዝ ዝፈልጥ ሰብ ከዓ፣ ትግረ ዝፈልጥ ሰብ ከዓ ንግእዝ ዘጸግሞ ነገር የለን። ስለዚ ንሕና ደቂ ኣባት ኢና። ግእዝ መዓስ እዩ ተመስሪቱ? ምናልባት እዛ ኢትዮጵያ ትበሃል ትማሊ እያ፣ 120 ዓመት ገለ እያ ገይራ ካብ ትፍጠር እምበር ኢትዮጵያ ትበሃል ኣይነበረን። ንሕና ካብ ዘመነ ሙሴ ባሕሪ ኤሪትራ ዝበሃል ደቂ ኣባት ኢና፣ ኤሪትራ ዝበሃል። ምናልባት ሓደ ሓደ ግዜ ዘራርባ ካብ ግዜ ጣልያን እዩ መጺኡ ኤሪትራ። ካርታ ከም ካርታ እዩ ናትና ወግዓዊ ወይ ከዓ ውሱን ቦታ ተገይሩሉ እምበር ኤርትራ ከም ኤርትራ ቅድሚ ዘመነ ኢየሱስ ክርስቶስ እዩ፣ ኣብ ዘመነ ሙሴ። እዚ ንዝኾነ ሰብ ኣብ መጽሓፍ ቅዱስ ኣለኩም ስንድ እንተደለኹም፣ ኣብ ባይብል ክትርኢ እንተደለኻ። ንሕና ኤርትራውያን ማለት እዩ። እቲ ኤሪትራ ግን ባሕሪ ኤሪትራ መን ድዩ? ናትና እኮ እዩ ባሕሪ። ጣልያን ብዘመነ ጣልያን ኤሪትራ መጽያ፣ ኣይትጋገዩ፣ ዋላ ኤርትራውያን ትጋገዩ ኣለኹም። ካርታ እዩ ሽዕኡ ካብዝን ናብዝን ዶብ ናትኩም፣ ካብዝን ናብዝን እዩ ናትና ተባሂሉ እምበር ኤርትራ ከም ኤርትራ ቅድሚ ዘን ኩለን ዝተፈጥራ ቅድሚ 3 ሚልዮን ዓመት ዝነበረ ኤርትራ ትበሃል ሃገር ነይራ። ምናልባት እንድሕር ሪኢኹሞ ኣብ ታሪኽ ቱርኪ ንኤርትራ ገዚኤ ትብል። መዓስ እያ ዘመነ ገዚኣ? ኣብ 1890 ዶ እንግሊዝ ብድሕሪኡ ገዚኤ ትብል። ንመን? ጣልያን ነይረ። ሽዑ ብቅድሚ ጣልያን ዝነበራ በዓል ቱርኪ፣ በዓል ግብፂ ኸ ንመን ዳ እያ ንገዛ? ንኤርትራ። እሞ ኤርትራ ትበሃል ዳ መዓስ እያ ነይራ ዳ እሞ? ቀደም። ጣልያን ዳ ሕጂ እንዲ መፅኡ፣ 1940ታት እንዲ መፅኡ። ቅድሚኡ ዝነበረት ኤርትራ ኸ ናይ መን እያ? ናብ መን ክትሰጉዋ ደለኹም? ኣብ ገለገለ ክትሰምዕ ከለኻ ዋላ ኤርትራውያን ሕጂ ጌጋ ሓበሬታ ኣሎ። ሃገር ምናልባት ኣነ ኣቦይ ጤሳ እንተለኒ ምስ ሓወይ ክመቕለኒ እንተኾይኑ ደረት እየ ዝገብረሉ። ደረት እዩ ተገይርዎ እምበር ኤርትራ ትበሃል ሃገር ካብ ዘመነ ሙሴ ኣብ ባሕሪ ኤርትራ እንተደሊኹም ኣብ መዝሙር ዳዊት እውን ኣለኩም እንድሕር ክትረኽብዎ ደሊኹም ማለት እዩ። እዚ ኤርትራ ትበሃል ሃገር ቅድሚ ልደተ ክርስቶስ ዝነበረት ሃገር እያ። ቅድሚ ልደተ ክርስቶስ ዝነበረት ሃገር እንተደሊኻ ኣብዚ ስመን ደሊኻ ኣይትረኽበን ኢኻ። የለዋ። ብሃይማኖት እንተደሊኻ ቅድሜና ትውንኖ ሃይማኖት የለን። ብሃገራዊ መንነት ከዓ ንዓና ትዓቢ ሃገር የለን። ሱዳን ትምጻእ፣ ዋላ ካልኦት ትምጻእ፣ ዋላ ካልኦት ትምጻእ፣ ዋላ ካልኦት ትምጻእ፣ ንዓና ዝወዳደራ የለን ኣብቲ ከባቢ ቀርኒ ኣፍሪካ። ዋላ ኬንያ ምጻእ፣ ዋላ ጅቡቲ ምጻእ። ንሕና ካብቶም መስረቲ ናይቲ ኣብቲ ሃገር ዘለና፣ ንሕና ቅድም ቀዳድም ኤሪትራውያን ንበሃል። ኤሪትራውያን ዶብና ንሕና ክንዲ ሰለፍ ብዕራይ ትመስል ቅርጺ ዘለዋ መዓስ እያ ተፈጢራ? ኣብ ዘመነ ጣልያን። ምኽንያቱ ደረት እዩ ተገይሩላ። በዚ ምስ ክስቶ ትዳወብ፣ በዚ ኸዓ ምስ ክስቶ ትዳወብ። ሕጂ ግዝኣት ንኽጥዕሞ ኢሉ ጣልያን ዝገበሮ ተዘይኮይኑ፣ ኤሪትራ ትበሃል ካብ ዘመነ ሙሴ እዩ ነይሩ። ስለዚ ንዓና ንኤሪትራውያን ካብ ዘመነ ሙሴ ቅድሚ ልደተ ክርስቶስ፣ ቅድሚ 2020 ዝነበረት ሃገርሲ ሃገር የለን፣ መንነት የለን ድብለካ ሕጂ መን እዩ? ሃገር ዘይብሉ መንነት። 120 ዓመት ዘይገበረ ኢትዮጵያ ትበሃል ሃገር። ንግስነት ኣኽሱም፣ ንግስነት ኣኽሱም ትግራዋይ ትበሃል ኣይነበረን ኣብቲ ንግስነት። ዝኾነ ትግራዋይ ክትፈልጦ ዘለካ። ንግስነት ኣኽሱም ናይ ካልኦት እዩ፣ ናይ ትግራዎት ኣይኮነን። ሽዑ ገና ለቆታ ትመፁ ኣለኹም ካብ ትግሪስ፣ ገና ብሸውዓተ ብሸሞንተ ትመፁ ኣለኹም ካብዞም ኣረሜን ሰብ እንዳቐተሉ ዝኸዱ። ካብ ትግሪስ ዶ ዋላ ገለ ዝበሃል ዓዲ ናይ ዓዲ ዒራቕ። ኣብኡ ትግራዋይ ነይሩ ኣይነበረን። ስም ትግራዋይ ደሊኻ ኣይትረክብን ኢኻ ኣብቲ ንግስነት ዝነበረ። ወላ ሓንቲ ይነብረን ኣብቲ ንግስነት ዓድዋ። ሕጂ ንግስነት ዓድዋ ናትና እዩ ዶ ነጋሲ ከምዚና ዶ ከምዚና መን ተሳቲፉ መን እሱ ንታሪኽ ንግደፎ። ብሓፂሩ እዚ ኣጋኣዝያን ዝበሃል ትርጉም ግን መን እዮም እዚኦም እንድሕልና እንድሕር ሪኢኹሞ እቶም ሰብ ብገንዘብ ድዕሰቡ ሓደ ካብኦም እዚ ጠበቕ ንፍጥረት ሰብ ኢሉ ዘይፈጠሮ ስሱዕ ሰሪሑ ዘይፈልጥ ብዘይካ ሓሶትን ስርቅን ዓልየት ናይ ትግራይ ግድለዎ ኮይኑ እሱ እዩ መጀመርያ ሓደ ካብቲ ዝኣወጀ እዞም ትሽዓተ ብሄር ክሕረዱ ኣለዎም ክቕተሉ ኣለዎም ትብል። እዞም ሰብ ሪስቲ ማለት እዩ፣ ሰብ ሪም፣ እዞም ብድሕረይ ዘለዉ ዋናታታ ነዚኦም ሕዲግካስ ንመን ኢኻ ክትባ? ንጨቃዊት ናይ ዓድዋ፣ ንጨቃዊት ናይ ተንቤን። ምእንቲ መን? ምእንቲ ረብሓኻ ክትብል ማለት እዩ። ሕጂ ንትግራዋይ ኣብ ገዛኻ ካብ ምዕባይ ኣትማን ጨቃዊት ዘይተፍሪ ሰብ ሪም፣ ሰብ ርስቲ፣ ሰብ ማሕላ፣ ሰብ ፅንዓት ከለውስ ካልኦት ኣምፂኻ ጨቃዊት ክተፍርየላ። ምክንያቱ ገበል ጎቲትካ ንዓድኻ ኣይምፃእን፣ ዝብእ ጎቲትካ ንዓድኻ ኣይምፃእን። ወላ 10 ግዜ ሕማቅ ኩን፣ ወላ ጓሓፍ ኩን፣ ወላ ኣፍልጦ ኣይሃልኻ፣ ሰብ ደቀባት ጉሒፍካ ብባሕሪ ዝመፅኦም ክንቀትሎም ክንኣስሮም ኢና ምባል ሓደ ካብቲ ናዕቢ ብሃገራዊ መንነት ተባሂሉ ነንሕድሕድና ከነቃተል እሞ ባዶ ክትተርፍ ከምዚ ሕጂ ንሪኦ ዘለና ኣብ የመን ኣብነት ክበኩም ሱናን ሺዓን ተባሂሎም ዝፅውዑ ኣለዉ። ሱና ንመን እዩ ደምልኽ? ንመሓመድ ንኣላህ። ሺዓ ኸ ንመን እዩ ደምልኽ? ንመሓመድ ንኣላህ። እንታይ ዳ ይፍልል? ከምዚ እዚኦም ኣምፂኦሞ ደለዉ ትግራይ ትግርኛ ተባሂሉ ኣብቲ ውሽጢ እንታይ እዩ? ነንሕድሕድ እዮም የባልዕዋ። እተን ጸጋታት ናይቲ ሃገር ዝደልያ ጉሕጉሓ። ሕጂ ሓው ንሓው እንድሕር ምጥልላም ጀሚሩ፣ ሓው ንሓው ምቅታል ተጀሚሩ፣ ጸላኢ ኮፍ ኢሉ ቴሌቪዥን ጥራሕ ይርኢ፣ ካልእ ወላ ሓንቲ ኣይድለዩ። ምክንያቱ እቲ ዝደለዮ ዕላማ ንሕና ምናልባት ስልጡን ሕብረተሰብ እንተዘይህልወና፣ ስልጡን መንግስቲ እንተዘይህልወና፣ ንሕና በቲ ንሳቶም ደንቆልዎ እዚ ደኾን ይሓይሽ፣ እዚ ደኾን ይሓይሽ፣ እዚ ደኾን ይሓይሽ ተባሂሉ ኣብዚ ሕጂ እንታይ ኣምፅኡ ኣብቲ ኣግኣዝያን ዝበሃል ቅድም ቀዳድም ነቶም ትግርኛ ናይ ትግራይ ዘለዉ ትግራይ ትግርኛ ዝበሃሉ ዘለዉ ምስኦም ሓዊስካስ ንእስላማይ ንምጥፋእ ማለት እዩ። ኣስላማይ የናይ እዩ? እቲ ካብ ኦሪት ዝፍጥረት መሰረቱ ናቱ ዝኾነ በዓል ሕላገት፣ በዓል ዕላማ፣ በዓል ዝና፣ በዓል ታሪክ ማለት እዩ። ዓዋተ ዘይብሉ ኤርትራ ክትህሉ፣ ዓሊ ብርሂም ዘይብሉ ኤርትራ ክትህሉ፣ ዘይነብ ጓል ያስን ዘይብሉ ኤርትራ ክትህሉ፣ እዚኦም ከምኡ ኢሎም ዝሓልሙ መን እዮም እዚኦም? እዚኦም ዘይብሉ ኤርትራ ዋላ ብመዓበል ስኖም ፋሕፋሕ ደይትብል፣ ግን ልቢ ንዘለዎ እዩ። ንመን ኢኻ ነዚኦም ኣጥፊኻ ክተምፅእ? እዞም ኣረሜን ዝበሃሉ ናይ ዓድዋ ጨርቆስ ወዲ ጨርቆስ፣ ኣረጋዊ ወዲ ኣረጋዊ፣ ለትሽ ዶ ወዲ ለትሽ ተባሂሎም እዚኦም ሃመማ ናይ ዓድዋ ኣበይ ምፅኻ? ኣብ ኤርትራ። እቶም ደቀባት ከ ከምዞም ዓያሹ ንሪኦም ዘለና ሱና ሸዓ ተባሂሎም ዝቃተሉ ዘለዉ ከምኦም ተቃቲልና እዛ ንሪኣ ዘለና ኣብ ዓመት ሰለስተ ቆልዓ ትወልድ ትግራዋይቲ ኣደ ኣብ ኤርትራ ክልተ ወደባት ዘለዋ ንምምስራት እዩ። ምክንያቱ ትግራዋይ ስልጣን ኣይበካን። ትግራዋይ ስልጣን ክበካ ስትረፍ መሬትካ እንድሕር ሒዙ ዋላ ንክትዛረብ እውን ኣየፍቅደልካን። ምክንያቱ ማሕላን ጣሓልማን ናይ ቀደሞም ስለ ዝኾነ። ልቢ ትግራይ ዝበሃል ኣብ ኤርትራ ንምንታይ ድዩ ተዋሂቡ? ናተይ ናትኩም ድዩ? ናይ ኣባሓጎታትና እኮ። ልቢ ትግራይ ኣብ ዓለም እቲ ዝኸፍአ ጥውይዋ እዩ። ልቢ ትግራይ ኣብ ዓለም እቲ ዝኸፍአ እሾኽ እዩ። እዚኦም ስለ ዝፈልጡኻ እዮም ሕጂ ኣምፂኦም ነዚኦም ኣብ ኤርትራ ከፍርዩ ማለት እዩ። ሕጂ ምናልባት እዚ ኣግኣዝያን ዝበሃል ንሕና ኣግኣዝያን ኢልና ኣይተነያሕና እምበር ንሕና ግእዝ ኢና ሳፍ ንዛረብ። ከይድ መታሓት ተደሊኻ ትግረ፣ ፋሲሕ ትግረ፣ ንሕና ግእዝ ኢና ንዛረብ። ትግረ እንድሕር ትዛረብ ደሊኻ ማለት እዩ። እዚ ግእዝ እዩ መበቆሉ። ደቀባት ዘቅርስቲ ምዃንናስ ግእዝ ትዛረብ ኣብ ትግራይ ትረክብ፣ ኣብ ኢትዮጵያ ትረክብ፣ ኣብ ጃፓን ትረክብ፣ ኣብ ኣሜሪካ ኣይትረክብን ኢኻ። ስለዚ ንዓና እንታይ እዮም ኩሉና ኣብ ነንሕድሕድና ኣባሊዖም ሓደ ካብቲ ሰበብ ዝነበረ ሃገራዊ መንነት ንኤርትራ ኣላሕሊሕኻ ኣስላማይ ክስታናይ ኣዋዲእኻ እታ ዝደለይዋ ክልተ ወደባት ዘለዋ ጨቃዊት ናይ ዓድማን ናይ ኣኽሱምን ኣብ ወኣና ክፈርያ ማለት እዩ። ሕጂ ክልተ የዋሃት ሰለስተ የዋሃት ክረኽቡ ክእሉ እዮም፣ ሓሙሽተ የዋሃት ክረኽቡ ክእሉ እዮም። እዞም ሰሪሖም ዘይፈልጡ ከዓ ኩሉ ግዜ እንታይ እዮም ዝገብሩ? ኣብ ለመናን ኣብ ትኳቦን ተዋፊሮም ብህዝቦም ዝፃወቱ ማለት እዩ። ደርሆሲ ቦምዑት ደቃ ትፃወት ከም በዓል ኣናፊለስ መስኪቶ ማለት እዩ፣ ከም በዓል ጠበቕ ማለት እዩ። እዚኦም ሕጂ ኩሉ ግዜ እንታይ እዮም ኣብ ኤሪትራ ነዚ ሃገራዊ መንነት ናትና ንምህሳስ ማለት እዩ። ሃገራዊ መንነት ናትና ወርቃዊት ማህፀን ኤርትራዊት ኣደ ዘፍረየቶ እምበር ዓድዋ ዘፍረየቶ፣ ዓድዋ ዘብቆለቶ ወይ ኣኽሱም ዝፈረየቶ እዚ ብማጨባ ብብራሕ ዝዓበየ ህዝቢ ትግራይ ወይ ከዓ መንግስቲ ናይ ትግራይ ኣይኮነን ንዓና ድበና ሃገራዊ መንነት ናትና። ሃገራዊ መንነትና እቲ ዝመረረ ኣብ ዓለም ዝኸፈልናሉ በቲ ዝመረረ ከዓ ንሕልዎ ዘለና ሃገራዊ መንነትና ኣብ ዋጋ ዕዳጋ ኣይኣትን እዩ። ውድብ ሕቡራት ሃገራት ከማ ንሃገራዊ መንነትና ዝፈረመትሉ የለን። ብቕልፅምና፣ ብደምና፣ ብዓፅምና እዩ። ሕጂ እዚኦም ግን ምናልባት ኣብቲ ልዕሌና ዝነበረ ነዚ ማለት እዩ። ሕጂ ወሊድና ተዋሊድና መን መን እዮም ተዋሊዶም? ኣነ ሕጂ ግርም ዝብለኒ ነገር መን እዩ ተዋሊዱ? በዓል መን እዮም እቶም ተዋልዱ? እቶም 90,000 ህዝቢ ክስጎጉ ከለዉ ብሕብሪ ዓይኒ ዝተሰጎጉ ድዮም እቶም ወሊዶም ተዋሊዶም ዝበሃል ዘሎ? እንተ ትወልዱ ደኣ እሶም እንድዮም ክዋለዱ ነይሮም። ንምንታይ ደኣ ተሰጒጎም? ድሕሪ ወሊድና ተዋሊድና እሶም እንድዮም ደኣ። ኣሕዋት ኢና። ንኣሕዋትካ ዶ ንብረቶም ዝዝመት እዩ? ጥሪቶም ዝዝመት እዩ? ገንዘቦም ዝዝመት እዩ? ክዳውንቶም ዝዝመት እዩ? መንከሽከሾም፣ እኹሎም እዝመት እዩ? መሬቶም እዝመት እዩ ደኣ? ኣሕዋት ኣበይ ኣሎ እቲ ሕውነት ዝበሃል? ምናልባት ሕውነት ክትብል ከለኻ እኮ ካብ መዓስ ኢኸ ተጀሚሩ እቲ ሕውነት? ክሳብ 2000 ዓመተ ምህረት ዝነበረ ኣብ ዝምታ መሬትና፣ ኣብ ዝምታ ንብረትና ስጋብ ተሰነይ ባሮንቶ በፂሑ። ዚንጎና ተዘሚቱ፣ ጥሪትና ተዘሚተን፣ እኽልና ተዘሚቱ፣ ገረብና ተዘሚቱ፣ ቃንጫና ተዘሚቱ፣ ሳዕርና ተዘሚቱ፣ መሬትና ተዘሚቱ። ኣየኖት እዮም እቶም ኣሕዋትና ኢልካ እንድሕር ሓቲትካዮም፣ ነዞም ሓደ ክልተ ሕጂ እንታይ ድምልሶ የለን። ምናልባት ሕራይ ብትግራይ ዝዳወብ ሕራይ ካብ ዛላምበሳ ኣትሒዝና ስጋብ ከባቢ ባድመ ዘሎ ሕራይ ምስ ትግራይ ይዳወብ ይኸውን። ስለ ዝተዳወበስ ኣሕዋት ኢና ትብሎ ዲኻ? ዝወለደ ናይ ወልቁ ሕቶ እዩ። ኣምላኽ ዝረጎመ እዩ። ካብ ትግራዋይ ምውላድ መኻን ኮንካ ምንባር በለጽ። ሕራይ ወሊዶም ዶ? ጽቡቕ ሓደ ሓደ ግደፍዎ ደሓን ንሱ። ሰብ ዝደሊ ክህሉ ይኽእል። ምውላድ ዘጸጉመን ምኽንያቱ ኣብ ግብጺ፣ ኣብ ሱዳን ዝተዋለዱ ክህሉ ይኽእሉ እዮም። ኣብ የመን ዝተዋለዱ ክህሉ እዮም። ናይ ምውላድ ግን ኣይኮነን። ሃገራዊ መንነት ግን ብትካቦ ብምጽወት ኣይኮነን ዝመጽእ። ወይ ደሊኻዮ ኣይኮንካን ናብኡ ትሕወስ። ዝገርመኩም ተጋሩ፣ ንሕና ኤርትራውያን ኢና እንተ ዝብሉ እኮ ምሓሾም እኮ ነይሩ። ኤርትራውያን ሲ ተጋሩ እዮም። ኣብ ዓለም ከምዚ ኢሉ ዝሓስብ ሓንጎል ናይ መን ትግራይ? እዚ ንሕና እኮ ብታሪኽ ኢና ንፍለጥ። ኣብ ትግራይ ዶ ታሪኽ ኣሎ? ስርቂ ኣሎ። ጥሪት ይሰርቁ፣ ገንዘብ ይሰርቁ፣ ሰብ ይሰርቁ። ሃገራዊ መንነት ከዓ ክሰርቁ ተበጊሶም። እቲ ዝዓሸወ ግን ኣሕዋትኩም ኢና ክትብል ተኾንካ እኮ ኣነስ ሓውኹም እየ ኢኻ ትብሎ እምበር፣ ንስኻ ንዓይ ሓወይ ኩነኒ ትብሎ ዲኻ? ከመይ ጌርካ? ኣነ ኤርትራውስ ንትግራዋይ ሓወይ ኩነኒ? ኣይደልን። ናበይ ከይዱ እቲ ወርቃዊ ማህፀን ኤርትራዊት ኣደ ደፍረየቶ መንነተይ ከ? ንምንታይ ኢለ እየ ድብኦ ኣነ? ኣነ ናባይ ክመጽእ እየ ተዝብለንስ ወይ ክጭክነለይ ወይ ክልዋሃለይ ናተይ ፍርዲ እዩ። ንዓ እሞ እስኻስ ናተይ ኢኻ ኢልካ ብሓይሊ ዝበሃል ግን ከምዚ ናይ ኣብ ዓለም ሙሉእ ርእሲ ዘይብላ ትግራወይቲ ኣደ ድብለኩም ኩሉ ግዜ ከምኡ እያ ትግራወይቲ ኣደ። ትግራወይቲ ኣደ ክትውለድ ከላ ዝተረግመት ድብለኩም ስቕ ኢለ ኣይኮንኩን ኣነ። ንምንታይ እየ ከምኡ ድብል? ሓሳብ ናታ እንድሕር ሪኢኹሞ ባዶ እዩ። ኣብ ትግራይ ታሪኽ ዘሎ፣ ኣነ ብትግራይ ትግርኚ፣ ኣነ ከምዚ እየ ጅግና እየ። እዋ፣ ብታሪኽ ህዝባዊ ግንባር ጅግና ትኸውን? ሓረስታይ ርባዕ ናይ ትግራይ፣ ናይ ኤርትራዊ ተነይርካስ፣ እቶም ሓረስቶት ንዓኻ ደርስዑኻ ጀጋኑ ትኸውን? ብኦም ትምካሕ? እዞም ኩሎም ናይ ዓድዋ እኮ ሓረስቶት ርባዕና እኮ እዮም ነይሮም። ካብ በዓል ስብሓት ነጋ፣ ካብ በዓል ፀሃየ ጀሚርካ። ሓረስቶት ርባዕ ናይ ኤርትራውያን እኮ እዮም። እዚ ብዘይ ትምክሕቲ እኮ ስቕ ኢለ ኣይኮንኩን ኣነ ዝዛረብ ዘለኹ። ሓረስቶት ርባዕ ናይ ኤርትራውያን ስለ ዝነበሩ ነቲ በረኻ ፈሊጦሞ። ብማጨባ ኤርትራውያን፣ ብብራሕ ኤርትራውያን ከዓ ኣብዛ ደደቢት ትበሃል ደንበ ናይ ኤርትራውያን እኮ እዩ ብደደቢት። ደደቢት ከምዚ ሳሕል ድፋዕ ዘለዎ፣ ቅርሲ ዘለዎ፣ ሓወልቲ ዘለዎ ከምኡ ከይመስለኩም ደደቢት። መዳጉል ደንበ ናይ ኤርትራውያን ሓይ። እሶም ዘብ ሰብ ሪም ዝረኣኹሞ ሰብ ጸጋ፣ ሰብ ምንሽር፣ ሰብ ጓንዴ ተባሂሎም፣ ሰብ ምንሽር ተባሂሎም ንዱር ባዕሎም ዝጥሕሱ ኣቦታትና እኮ እዮም። ደደቢት ትግራይ እንታይ ፈልጦ ድዩ ትግራይ? እዚ ኣድያቦ ብምሉእ ናትና እኮ እዩ። ብዘይ ቀልዓለም። ኪዱ እንዳልሎ ምላሽ ናትና መሬት እኮ እዩ። ጫዕ ጨርባሕ ኣቢሎም ገንዘብና ከፊሎም ኣለዉ። ኣቦታትና ናይ ጣልያን ገንዘብ ተሰሪቑ ከፊሎም። ኣይናትናን ኢሎም። ድሕሪ 70ታት ዝመፀ፣ ድሕሪ 80ታት ዝመፀ ግን እቲ ሓረስታይ ርባዕ ዝነበረ ኣብኡ ተመሪዑ ኣቦታትና መሪዖም ኣብኡ ሰፊሩ። ትግራይ ምዕራብ ዝብለኩም የለን እዚ ኣይናይ። ካብ ዓዲ ዋዕላ ዝበሃል ንነጆ ትግራዋይ ኣይፈልጦን እዩ። ኩሉ እቲ ስማት ተሪእኹሞ ደቀባት ንሕና ኢና። ሰብ ሪም ንሕና ኢና። ካብ ቢያራ ኣትሒዝኩም ኪዱ ስጋብ ሕረድ ዝብሉ ናትና ስም እዩ። ኪዱ ቀጽል መሊስካ ስጋብ ዓዲ ቦኽራይ ጨርሒ ናትና ስም እዩ። ሕምባሳ ባጊዕ ውረድ ንታሕቲ። ኪድ ደንበ ጀገር ብምሉእ እዚ ኪድ ዕርዲ ማቴዎስ ናትና እዩ። ማቴዎስ ትግራዋይ ኣይኮነን፣ ዕርድና ናትና እዩ። ማት ገመል፣ ማት ወዲ ዓንዲ ኬል ናትና እዮም እዚኦም። ዓንዲ ኬል ናትና፣ እቲ ገመል ናትና እዩ። እንዳ ክፍላይ ጎሎም ኩሉ እዚ ትትሸርብ በልዎ፣ ብምሉእ እዚ ናትና እዩ። ሸርብ ናትና እምበር ሸርብ ናቶም ኣይኮነን። ታሪኽ ዘይብሎም ብታሪኽና ግን ሓረስቶት ርባዕና ባዕልና ዘዕበናየን፣ ባዕልና ዝኸደናየን፣ ኣብዚ ደረጃ እዚ ደብጻሕናዮም። እቲ ጅግንነት ዝበሃል ኣባና ጥራሕ እዩ ኢልካ ስብሓት ነጋ። እወ፣ ሓረስታይ ርባዕ እንዲ ነይሩ ናይ ኤርትራ። ኩሎም እዚኦም ሓረስቶት ርባዕ ናይ ኤርትራ እዮም ነይሮም። ምኽንያቱ ኣብ ኣድያቦ ምዕራብ እዮም ዓብዮም። ብሓረስቶት ርባዕ ማለት እዩ። እዚ ሕጂ ኣድያቦ ኢሎም ዝጽውዕዎ ዘለዉ ንሳቶም፣ ንሕና ከምኡ ኣይኮንና ንጽውዖ። ዓዲ ዋዕላ ዝበሃል ዋዕላ ዝተጋበረሉ ዋዕላ ናይ ኤርትራውያን እምበር ዋዕላ ናይ ተንቤን ኣይኮነን። ኪዱ ዋላ ብኡ ምምልኡ ካብ ላዕሊ ከበሳታት ዝመጸ ክሳዕ ደንበ ታሕታይ ዓዲ ዝበሃል። ደንበ ታሕታይ ዓዲ ናይ ሊባን ታሕታይ ዓዲ። ወብምሎም እዚኦም ናቶም እዩ፣ መሰረት ናቶም እዩ። እዚ መሬት እዚ ንሕና ዘጥረናዮ ጥሪትና ኣበይ ኣሎ? ኣብኡ ተሪፈ፣ ተሰጒጎም። ትማሊ ትማሊ ሓሙሽተ መዓልቲ ይገብርኒ፣ ተረፍ መረፍ ኤርትራን ብጥይት ተመልከተለይ ጸኒቶም ኣለዉ። ዕሸል መንእሰያት ክተቱ ኣይንኽትትን፣ ንመን ክንቀትል ተባሂሎም ሓደ ክልተ ዝተረፉ ብጥይት ወዲኦሞም ኣለዉ። ብሉጻን ሕሩያን ኤርትራውያን። እሞ ዕሸል ገና ሕንቅል ሕንቅል ዝብሉ ሓንቲ ፍልጦ ናይ ፖለቲካ የብሎም፣ ሓንቲ ፍልጦ ናይ ዝኾነ ነገር ዘይብሎም። ተረፍ መረፍ ኤርትራውያን ዝተረፉ ነይሮም ብጥይት ወዲኦሞም ሕጂ ትማሊ። ኣበይ ኣሎ ደኣ እቲ ሕውነት ናትኩም ሕጂ? ኣነ ካብ ትግራዋይ ጽበየ፣ እቲ ሕውነት ግን ኣበይ ኣሎ? እቶም ሕጂ ሕውነት ኢልኩም ትጉስጉሱ ዘለኹም፣ ትማሊ ትማሊ ሰሙን ዘይገብር ቴንዳ ንቴንዳ ኮይኑ ኣሎ ኣብዚ ዲያቦ ዝበሃል ዘሎ ሕጂ። ኪዱ ኣብ በዓል ሸራሮ ይኹን ኣብ በዓል ዓዲ ሃገራ ይኹን፣ እዚ ብምሉእ ቴንዳ ኮይኑ ኣሎ። ናይ ኤርትራውያን ሓደ ሓደ ተረፍ ዝነበሩ። እንታይ ገይሮም እቶም መንእሰያት? ክተቱ ተባሂሎም፣ ኣይንኸትትን ኢና። ንመን ክንቀትል? እክብ ኣቢሎም ጠራዕ ጠራዕ ኣቢሎሞም ከይዶም። እዚኦም እዮም ዝገብሩ። ሕውነት ዝበሃል ደኣ ከመይ እዩ? ምቅትታል? ኖ። ሕውነት ዝበሃል ምስ ትግራይ የብሉ። እንታይ ደኣ? ደምነት። ያ፣ ደምነት ኣሎ። እዚኦም ትማሊ ተቐቲሎም ዘለዉ ስድሮኦም ደቂሶም ሓድሩ ሕጂ? ከመይ ገይሮም ክድቅሱ? ተጋሩ እዮም ቀቲሎም። ሓውኻ ዝቐተለልካ ዶ ደቂስካ ሕደር ዘይቅተል? ላምካ ዝወሰደልካ ከማን ደቂስካ ሕደር። ምሽ ዶ ሓውኻ ዝቐተለልካ? እዚ እቲ ናይ ሕውነት ዝበሃል። ካብ መዓስ እዩ ተጀሚሩ እቲ ሕውነት? የለን ሕውነት ዝበሃል። ካብ ቀደም ኣይነበረን፣ ሕጂ ኸ ኣይነበረን። ስጋብ 2000 ዓመተ ምህረት ኣብ ዝምታ ነይሮም። ሕጂ እቲ ብስሞም ዝጽውዕና ዘሎ መንከሽከሽ። ኣብ ትግራይ ደኣ እንታይ ከይርከብ ብዘይካ መንከሽከሽ? መንከሽከሽ ዝሰርቕ ኤርትራዊ ግን የለን። መንከሽከሽና ሰሪቖሞ፣ ድስትና ሰሪቖሞ፣ እንታይ ደኣ? መኪናና ሰሪቖሞ ከይዱ፣ ትግራዋይ ዶ መኪና ጥሪ? ገዛና ሰፊሮሞ፣ ገዛና ፓላሶ፣ ናይ እንዳመን ፓላሶ? ትግራዋይ ኣብ ግድግዳ እንዲ ዝሰርሕ መረባዕ። ብዕንጨይቲ ገይሩስ መረባዕ ሰሪሐ እየ፣ ስሩ 7 ዓመት፣ 8 ዓመት ኮሚራ ደምፀትኖ፣ ካብ ስዑዲ ከይዳ፣ መረባዕ እኮ እያ ሰሪሓ ጓል ኣቦይ ትክስቶ። ኣትለይ ትረብሒ፣ ከም ኣዴታት ቅለይ ትኾኑ ስኽኸ። እዚ እኮ እዩ ናይ ትግራይ ታሪኽ። ትማሊ ዝረኣኹሞ 2 ዓመት ሙሉእ ነዚ ሃገራዊ መንነትና ንምድምሳስ ኤርትራዊ ዝበሃል መንነት ካንሰር እዩ። ኤርትራዊ ዝበሃል መንነት የለን። ኤርትራዊ መንነት ደኣ ከም ወርቂ ኣብ ሓዊ ዝኹላዕ እምበር እዩ። ብታሪኹ ፍሉጥ፣ ብባህሉ ፍሉጥ፣ ብመንነቱ ፍሉጥ፣ ብዓጽምን ደምን ዝተኸለለ። ብዘይካ ኤርትራዊ ኸ ካልእ ሃገራዊ መንነት ኣሎ ድዩ ኣብዚ ከባቢና? ድሙቕ ዝኾነ ዓጽምን ደምን ዝተኸፍሎ፣ 30 ዓመት ዋጋ ዝተኸፍሎ፣ ክሳብ ሕጂ ኸኣ ንልእላውነትና ዕለይትን ቀትርን ኣብ በረኻ ንሓድር። ናይ ዓሌት ናይ ጉጃ ኣብ ትግራይ ተኣኪብካ፣ እዚ ትማሊ ዝነበረ ናይ ታሪኽ ናይ ትግራይ ኣበይ ዳ ኣሎ ታሪኽ ትግራይ? ሻዕውያ ዘርያትልና፣ ሻዕውያ ዘርያትልና። እዚ ቅዲ ዝላ ሻዕውያ እዩ፣ እዚ ቅዲ ዝላ ሻዕውያ እዩ፣ እዚ ቅዲ ዝላ ሻዕውያ እዩ። ኣምሓሩ ከምኡ ኣይገብሩን። ስርፅዋር እኒኤና፣ ኣምሓሩ ከምኡ ይገብሩን እዮም። ኤርትራውያን ከ እንታይ ዳ ገብሩ? ኤርትራ ታሪኽ ኣይብሎም እንደ በልካ፣ 30 ዓመት ከይዶም ታሪኽ ኣይብሎም። ከመይ ገይሮም ዳ ሕጂ እዚ ቅዲ ፈሊጥካዮ? ዋ፣ ኢሳያስ ዳ እንታይ ዳ ጋቢ ክኽደን እንዲ ዝኸይድ ነይሩ? ዋ፣ ብስሮ ክትፎ እየ ክበልዕ እዩ ዝዛወር ኣሎ። እወ፣ እንታይ ክገብር ዳ ምሕጃ ፖለቲካ ኣቲኹሞ ተጋሩ? ስርሽር እዩ እኒኦ፣ ስኽልካ ላይ ስእሊ እዩ እኒኦ። እወ፣ ልቐይሕ መስመር ዝረገፀ ስሮ ኣትደዮ። ኣየናይ እቲ ቀይሕ መስመር? ትግራዋይ ቀይሕ መስመር ኣለዎ ዶ? ቀይሕ ክዳን እንተኾይኑ እወ፣ ናይ ቻይና ቀይሕ ክዳን ኣሎ። ቀይሕ መስመር ዝበሃል ግን ኣብ ትግራይ ኣሎ። መን ይክሕልዎ? ታንኪ ብምልእታ ገዲፉ ድኸይድ እኮ። እዚ እቲ ትግራዋይ፣ እቲ ታሪኽ ኣበይ ኣሎ? ታሪኽ ናይ ትግራይ ኣበይ ኣሎ? ስሩ ፍሉጣት እኮ ኢና። ለይታዊ ትልሂት ጸወታ። ኖ፣ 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 ኖ። ስለ ዘይትፈልጥዎ ነዚ ኲናት እኮ እዩ። ሳላ መሪሕነት ህዝባዊ ግንባር ተሓንጊጥና፣ ተሓንጊጥና ኣብ ርእስና ተሰኪምና ኣራት ኪሎ እቲናኩም። ኣይእተናኩምን ዝብል ሰብ እንተሎ፣ ነዞም ንኣሽቱ ወለዶ ጥራሕ ኣጋግዮምኹም። ተጋሩ ታሪኽ የብልኩምን ብመሰረቱ። ታሪኽኩም ብዘይካ ሓሶትን ስርቅን። ነዚ ሃገራዊ መንነትና ክሰርቁ ኸኣ ለይትን ቀትርን ስለ ዝጎየዩ፣ ንምንታይ እዩ እንድሕር ኢልኩም ሕጂ፣ ንሕና ኣሕዋት ኢና፣ ንሕና ወሊድና ተዋሊድና፣ ስጋብ ሕጂ ይቕተሉ ኣለዉ ኣሕዋትና ድብለኩም እዮም። ተረፍ መረፍ ኣሎ። ኣብ ዓዲ ሃገራይ፣ ኣብ ሸራሮ ዘለዉ ብጥይት ይቕተሉ ኣለዉ፣ ሰላማውያን ሰባት። እወ። ምኽንያቱ ኣሕዋትኩም ይቐትሉና ኣለዉ፣ ክንቀትለኩም ኣለና። ገባር እኮ እዮም ቆልዑ። ገሊኦም ዓበይቲ ልዕሊ ዕድመ። ኣበይ ደኣ ኣሎ እቲ ሕውነትኩም? ኣብዚ ማስ ሜድያ ካብ በዓል ኣናፊሎስ መስኪቶ፣ በዓል ጎማም ወዲ ጎማም ኣብዚ መፂኹም ከ ኣሕዋት ኢና ወሊድና ተዋሊድና። ንሕና ሃገራዊ መንነት ናትና ሓደ ምስ ትግራይ ዝመሳሰል እዩ። ፍንፉን ዝኾነ ብሕብረተሰብ ኣብ ኢትዮጵያ ዝርከብ ህዝቢ ትግራይ ጥራይ። ታሪኽ የብሉ፣ ታሪኽ ኣይፈልጥ፣ ሃይማኖት የብሉ፣ ሃይማኖት ኣይፈልጥ፣ ክብርታት ሰብ ኣይፈልጥ፣ ክብሪ የብሉ። ኣይኮነን ርእሱ ሓንጎሉ ክዳኑ ፀርዩ ዘይፈልጥ ኮይ ሳሙና ገይሩ ሓፂቡ ክዳኑ ዘይፈልጥ ሓንጎሉ ከዓ ክሕፀብ ትግራይ። ምናልባት ሕጂ ንኽፃረፍ ኢለ ኣይኮንኩን ኣነ፣ ምናልባት ሃገራዊ መንነት ግን ንሕና እዚ ሃገራዊ መንነት ምስኡ ከምኡ ኢለ ስለ ዝኾነ ብዛዕባ ትግራይ ኣምፅኤ ኣይኮንኩን። ግን ህዝቢ ኤርትራ ክፈልጦ ዘለዎ እዩ። ንሕና ዕላማና ስለ ዝኾነ ኣባና ዝወዳደር ታሪኽ ሃገራዊ መንነት ናትና ግእዝ ዝበሃል ግእዝ ናትና ደቀባት ኢና። ኣጋኣዝያን፣ ኣጋኣዝያን ንሕና ኢና። ኣጋኣዝያን ዝበሃል ትግራዋይ የለ፣ ኣምሓራ የለ፣ ዋላ ወላይታ የለ። ኣይምልከቶም ንሱ። ናትና እዩ። ግእዝ ቋንቋና እዩ። ብመሰረቱ ትግርኛ ቋንቋና እዩ። ትግረ ቋንቋና እዩ። ሕዳረብ ቋንቋና እዩ። ኩናማ ቋንቋና እዩ። ብዳይወት ናትና እዩ። ኩሉ እዚ ንሕና ትሽዓተ ብሄራት ናትና። እዚ ደይ መደይ ኢልካ ዝተገብረ ኣጋኣዝያን ንምንታይ ዝውክል ግን ንሸሞንተ ብሄር ኤርትራ ኣጥፊእኻ ሓንቲ ብሄር ጥራይ ሓውና ምባል ንምንታይ እዚ? ኣብ መንጎ ትግርኛ ወይ ከዓ ክርስትና ዘሎን ምስልምና ዘሎን ኣቃቲልካ ከምዚ ናይ ሽዓ ሱና ዝበሃል ከምኡ ጌርካ ትግራዋይ ከዓ ምፅእ ኢልካ እዘን ኣብ ዓመት ሰለስተ ግዜ ዝወልዳ ኣዴታቶም ኣምፅእ ኣቢልካ ኣብ ኤርትራ ክልተ ወደባት ዘሎ። ባሕሪ እኮ ናትና እዩ እኮ፣ ስሕተት እዩ እኮ ነይሩ። እዎ፣ ኣርማጭሆ ጸገዴ እኮ ናትና እዩ። ደይስ ኺኢሉ እዮ ሃፀይ መለሌክ ከምኡ ገይርዎ እምበር። ሃፀይ መለሌክ ድዩ ከምኡ ገይርዎ? ስዋ ድዩ ከምኡ ገይርዎ? ክስቶ እውን እኮ ናትና እዩ እኮ፣ በዚ ራማ እኮ ናትና እዩ እኮ። ትግራዋይ ናተይ ኢልካ ዘይትሓልሞ ነገር የብልካ። ሃገራዊ መንነት ናትካ ኢትዮጵያዊ ፍቶ ጽላእ። ኢትዮጵያ ብኢትዮጵያ እቲ ዝደኸየ ሕብረተሰብ ኣተሓሳስባ ዘለዎ ኣብ ኢትዮጵያ። ኣብ ዓለም እቲ ዝኸፍአ ኣተሓሳስባ ዘለዎ ሕብረተሰብ ናይ ኢትዮጵያ። ጉርብትና ግን ዕጫ እዩ እምበር ኣይምርጫን። ዕጫና ስለ ዝኾነ ጎረቤትና ኮይኑ። ካባና ካብ ጎረቤትካ ብዙሕ ክትመሃር ትግእ ብላ። ኖ። ፍልስጤም ተማሂሮም ይፈልጡ ድዮም ካብ እስራኤል? ዓሌት ፍልስጤም ዘለዎም ይኾኑ እዮም ተጋሩ፣ መን ይፈልጥ? ዓሌት እንታይ ይበሃል? ምኽንያቱ ኣይመሃሩን እዮም ካብ ጎረቤቶም። ፍልስጤም ንሃገሩ ኣይኮነን ንዝኑ ኢሉ እዩ ዝስዋእ። ወይ ንሰበይቲ፣ ወይ ንረብሓ፣ ወይ ንክሰርቕ ስዋእ። እስራኤላዊ ግን ከምኡ ይኮን። ስለዚ ካብ ጎረቤቶም እንተዝመሃሩ ምስ ተምሃሩ። ትግራዋይ ካብ ጎረቤት መሃር ኣይመሃር፣ ካብ ኣምሓራ ኣይመሃር። እሱ ስርቂ ጥራይ እዩ። ክውለድ ከሎ ስርቂ። መሬት ኣምሓራ ናትና፣ ንገሬት ናትና፣ ንሕና፣ እዚ ታሪኽ እዚ ናትና፣ እዚ ገለ እዚ ናትና። ቅርሲ ናይ ትግራይ ሕጂ ምናልባት ግዜ ኣኺሉ ስለ ዝኾነ ኣብቲ ቤተ መዘከር ናይ ትግራይ ድሓን እንተኸይድኩም ማለት እዩ። እቶም ትኸዱ እንተኸይድኩም ኣብቲ መዘከር እተው ኢኹም። ብዘይካ ናይ ኤርትራዊ ካልእ ኣይትረኽቡን። ታሪኽ ዝበሃል የብሎም። ቱታ ዘራፍ ዝብሉሉ ንዘርኣይ ደረስ እዩ። ሕጂ እቲ ትገርመኩም እዚ እቲ ናይ ትግራይ ዘይፈልጡ ወይ ብሽም ዝዘራረቡ ኣለዉ ኢሎም ኣብዚ ዝዛረቡ ወይ ከዓ እቶም ምስኦም ኮይኖም ዝዛረቡ። ዘርኣይ ደረስ ናይ መን እዩ? ዝንባዕ ኣዘራርባ ኣሎ። ንባንዴራ ናይ ኢትዮጵያ እዩ። ኖ፣ ንኣፍሪቃውነት እዩ ዝተሰይፉ። ብኽብሪ ከዓ ኣብ መሬት ሰማዕታት፣ ኣብ መሬት ዓዱ ከዓ ሰፊሩ። ዘርኣይ ደረስ ንኢትዮጵያ ኢሉ ይኮነ። ኢትዮጵያዊ ኢሉ እውን ኣይመፀን። ካብ ኤሪትራ፣ ኢትዮጵያ ዶ ጣልያን ነይሩ? ኣብቲ ግዜ እቲ ነበረ። ዓስከር ናይ ጣልያን ኮይኑ ይመፅኡ። ዓስከር ጣልያን ከዓ ኣብ ኤሪትራ ይዓስኪሩ። ብሃገራዊ መንነት ናቱ ከዓ ይዓስኪሩ። ጸለምቲ ኣፍሪቃውያን ክህረሙ ክግረፉ ምስ ረኣየ፣ እቲ ናይ ኣዲኡ፣ እቲ ናይ ኣቦኡ ጅግንነት ፈጺሙ ከዓ ሓሊፉ። ኣነ ወዲ ዘርኣይ ደረሰ የብለካ ትግራዋይ እንተሰሚዕኹም። እዎ፣ ወዲ መን ደኣ ክብል? ወዲ መለስ ጨናዊ ክብለኩም፣ ወዲ ስብሓት ነጋ ሰራቒ፣ ቆልዓ ሰበይቲ ድቐትሉ፣ ወዲ እዚአና እንታይ ታሪኽ ኣለዎ? ምኻል ካበይ ከምዚ? ሓየሎም ኣርኣያ የብለኩም። ሓየሎም ኣርኣያ ናይ ኤርትራዊት ኣደ። ሕሶ ደቂ ሓብቲ፣ ደቂ ሓብቲ ይቕተሉ ኣለዉ ሕጂ። ኣዝማዱ ንዑ። ይቕተሉ ኣለዉ ንዑ። ስጋ ዓድ ነብሪ፣ ዓድ ነብሪ ዝበሃል ዓዱ ይቕተሉ ኣለዉ። ካብኡ ውፅኦም ተፀዊዖም ክንደይ ተቐትሉ ኣለዉ። ሻዕብያ ኣይቀቲልና፣ ኣሕዋትኩም እዮም ቀቲሎምና ኢልካ ድቐትልዎም ኣለዉ። ኣየነይቲ እያ እታ ትግራዋይቲ ኣደ ኢልና ሕጂ? ሕጂ ሃገራዊ መንነት ናትና ስቕ ኢልካ ወሊድና ተዋሊድና ዘይኮነ፣ ምውላድ ነናትኩም ኣለኩም። ሃገራዊ መንነት ኤርትራ ግን ብወሊደን ብሸቂጠን ዝሽየጥ ሃገራዊ መንነት ኣይኮነን፣ ወይ ሕብስቲ ጉንዖኻ ኣይኮነን። ሃገራዊ መንነት ኤርትራ ወርቃዊ ማህፀን ኤርትራዊት ኣደ ዘፍረየቶ፣ ደምን ዓፅምን ዝተኸፍሎ፣ ውሕሉል ዝኾነ ሃገራዊ መንነት ኤርትራ፣ ክቡር ዝኾነ ዓፅምን ደምን ኤርትራዊ ሃገራዊ መንነት እምበር፣ ኣነ ካብ ትግራይ ተወሊደ፣ ኣነ ካብ ሰበይተይ ካብኡ እያ፣ ሓትነይ ካብ ካብኡ እያ፣ ኣነ ካብ ዝውለድ እየ። ኖ፣ ኖ፣ ኖ። እዚ ሃገራዊ መንነት እዚ ኸኣ ናይዞም ብድሕረይ ዘለዉ ትሽዓቲኦም ክቡር ዋጋ ዝተኸፍሎ ሃገራዊ መንነት እዩ። ንኢትዮጵያ ኣይሽየጥ፣ ንግብጺ ኣይልወጥ፣ ንየመን ከኣ ኣይሽየጥ። ሃገራዊ መንነት ኤርትራ ንኤርትራውያን ጥራይ። ሃገራዊ መንነት ኤርትራ ክንዲ እምባ ዝኸውን ከም ወርቂ ዝተኾልዐ መንነት ኣጥፊእኻ እንታይ መንነት ኣምጽእ? ትግራይ ትግርኝ ዝበሃል መንነት ኣበይ? ኣብ 21 ክፍለ ዘመን በዓል መን እዮም እዚኦም? በዓል ጠበቕ፣ በዓል ኣናፊለስ መስኪቶ። መን እዮም እዚኦም ከ? ርእሲ ናይ ትግራይ ብሎ። ትግራይ ርእሲ ሃገራዊ መንነት ክሰርሕ ከሎ ብስ ታንኪ ብምልእታ ሂብካዮ ከይተኮሰ ገዲፍዋ ድኸይድ። እዛ ትማሊ ዝነበረት ቀይሕ መስመር እንተረጊጾም፣ እወ፣ ስር እኮ ንሕና እኮ ታሪኽ ኢና ንፍለጥ። ዋ፣ ትግራዋይ ካብ መዓስ ካብ ታሪኽ ትፍለጥ? ክንዕወት ኢና፣ ከይጀመርካ ዶ ኲናት ዕወት? እዚ እቲ ሓደ ኣፍልጦ ዘይብሎም ናይ ታሪኽ፣ ናይ ተኹሲ ማለት እዩ። እቶም ሰብ ታሪኽ ሰብ ዝና ኣይዛረቡን እዮም። ኲናት ሰብ በልዕ፣ እወ። ኲናት ብሉጻን ሕሩያን ንወስድ ኣይፈልጥዎን እዮም ግን ተጋሩ ካብ መዓስ? ክንደይ ሰማእታት ኣለዋ ትግራወይቲ ኣደ? መን ፈልጦ? ተደልዮም 100,000 ገብርዎ ሓንሳእ፣ ተደልዮም 70,000 ገብርዎ ሓንሳእ፣ ቁጽሪ የለን። ማሪኽና፣ ትግራይ ዝማረኾ ምሩኽ ኣሎ? ሸውዓተ ግዜ ማሪኽናዮም ይብሉ እዞም ኣምሓሩ። ትግራዋይ ዝማረኾ ምሩኽ የለን። ኣብ 1991 ብምሉእ ዝተማረኸ ኣብ ኤሪትራ ልዕሊ 100,000 ክኸውን፣ ኤርትራ በብዝመረጸቶ ቦታ ኣፋንያቶ። ካብ ባረንቱ ትሒዝካ ስጋዕ ኦምሓጀር ወሉጅ፣ ብኡ ጌርካ ንሑመራ፣ ብኡ ጌርካ ከዓ በዚ በዓል ባድመ ከዓ ብዋዕላ ንህቢ ጌርካ ብባድመ ጌርካ ከዓ ንሸራሮ፣ ብኻልእ ከዓ በዚ ከባባ ብራማ፣ እዚኦም ብምርጫኦም ዝኸዱ ምሩኻት ናይ ኤርትራ። ከም ኢትዮጵያውያን ግን መቐበሊ ገብሩሎም ነይሮም። ኣብኡ ገዓት ጉዕትሎም፣ ገለ ዝሞቱ መገዲ ኣለዉ፣ ገለ ዝኣትዉ ኣለዉ። እዚኦም ሕጂ ባዕልና ማሪኽናዮ። ንመን እዮም ከምኡ ዝብልዎ? ነታ ሓንቲ ዘይትፈልጥ ትግራወይቲ ኣደ፣ ነቲ ሓደ ዘይፈልጥ ትግራዋይ ኣቦ ካብ ገዝኡ፣ ዘይካ እታ ረሳሕ ክዳናን ክዳኑን ዘይፈልጥ፣ ንዕኡ የእምንዎ ከምኡ ገይሮም። ንሕና ተቓሊስና ደምጻና። ኖ፣ ትግራዋይ ሓደ ንምሩኽ ዝበሃል ምሩኽ ሒዛ ኣይትፈልጥን እያ። ናይ ምሩኽ መሰል እውን የብላን። ናይ ምሩኽ ዝኾነ ይኹን ከዓ የብላን። ማሪኽናስ ክንድዚ ዓመት ጌርና ኖ። ህዝባዊ ግንባር ብምሩኽ ሰብኣዊ መሰላት ኣብ ዓለም ቀዳመይቲ ደረጃ ትስራዕ። ንዓለም ሕተቱ፣ ብምሩኻት ማለት እዩ። ኣእሚና ፖለቲካ ከማን ምስኦም ዘዋጋእቶም ኣምሓሩ ኣለዉ። ሰንኪሎም ኣብ ኤርትራ ተጋደልቲ ኮይኖም ዝነብሩ ኣለዉ። ብሓያል ፖለቲካዊ ስነ ኣእምሮኣዊ ኣቋውማ ናይ መሪሕነት ህዝባዊ ግንባር ዝተገብረ እዩ። ስለዚ ኣብ ትግራይ ምሩኽ ዝበሃል ኣይነበረን። እቲ ታሪኽ ዝንብዖ እውን ከይነብረኩም ማለት እዩ። እቲ ትግራዋይ ዝበሃል ተቓሊሱ ዶ በረኻ ወፂኡ ዶ? ሽፍታ እውን እኮ ንበረኻ እዩ ዝወፅእ። እንታይ ይገብሩ ነይሮም? እንጀራ ኳደረ ደንበ ደንበ ኤርትራውያን ይኸዱ። እዞም ኩሎም ሕጂ እዛ ኣድያቦ ዝብለኩም ዘለኹ ብጥይት ተመልከተለይ ናትና ዓዲ ገለመለ ኢሎም ዝቐትሉ ዘለዉ ወይ ዝቐትልዎም ዝነበሩ፣ እዚኦም ኩሎም ባዕላቶም እዮም ዝብልዕዎም ነይሮም። ኣው ናይ ክንደይ ሚልዮናት ሰባት ስድራ ቤታት ዝወሰድዎም ዝቐተልዎም ኣሎ። ልዕሊ 200 ኤርትራውያን። ሳላ ኣበይ ቀናጅባጅ ሳላ ታሪኽ ዝፍሉጥ ኣሎ። ሕጂ ንሕና ኩሉ ግዜ ክንፈልጦ ዘለና ሃገራዊ መንነት ናይ ኤርትራ ካንሰር እዩ ዝብለካ መን እዩ? እቲ ሰራቂ ክዳን፣ እቲ ሰራቂ ጫማ፣ እቲ ሰራቂ ጥሪት፣ እቲ ሰጓጒ፣ እቲ ቀታሊ፣ እቲ ሓራዲ ኣብ ዘመነ ትግራይ ካልእ ስልጣን ደየሎ ዝመስሎ፣ ካልእ ሓይሊ ዘሎ ደይመስሎ፣ ታሪኽ ደይብሉ ታሪኽ ኣለኒ ኢሉ ብታሪኽ ኤርትራውያን ዝንያሕ ማለት እዩ። ስለዚ ሕጂ ኩናት ናይ ትግራይ ኣሎ እንድሕር ኮንኩ፣ ምናልባት ንሕና ኤርትራውያን እንዲና ሳልሳይ ወራር ከም ትኪ ኣብኒንናዮ፣ ካልኣይ ወራር ከም ትኪ ኣብኒንናዮ፣ ሳልሳይ ወራር ከም ትኪ ኣብኒንናዮ። ንመን? ኣምሓራ ኣሎ በሎ፣ ጎጃም ኣሎ በሎ፣ ትግራይ ዓጋመ ኣሎ በሎ፣ ወልድያ ኣሎ በሎ። እዚኦም እንዲዮም። ኣበይ ዳ ኣላ እታ ትግራይ ሕጂ? ስዑዲ መፅያ፣ እንታይ ክትገብር እያ ስዑዲ ናብ ትግራይ? ኩናት ደየለ? ኤርትራ መፅያ፣ እንታይ ክትገብር እያ ኤርትራ ናብ ኢትዮጵያ ክትከድ? ኩናት ደየለ? መን ምስ መን ክትዋጋ እያ እሞ ኤርትራ ሰራዊታ ክተሰልፍ? 1 ሚልዮን ኣሰሊፋ፣ 1 ሚልዮን ዓል ወታደር የብልና ንሕና። 23 ክፍለ ሰራዊት የብልናን፣ ክንድኡ ክፍለ ሰራዊት ናትና። ተሃለውና ከዓ ንትግራይ እንታይ እሞ ክዋግኡ ከዱ? ኩናት ደየለ ዶ ኩናት ትዋጋእ? ንዘይወግኣና ኣይንዋጋእ፣ ንዘይቀትለና ከዓ ኣይንቐትልን ኢና ንሕና። ስለዚ ኣብ ትግራይ መዓስ እዩ ኩናት ተዛዚሙ? Game is over። ብዘይ ደማዊ ኩናት፣ ብዘይ ዝኾነ ብረት ካብ ኣዲስ ኣበባ ነዞም ኣረሜን ማሕበር ለማኖ ትግራይ ናይ 28 ዓመት ንግስነት ንሕና ሂብናኩም። እዚ ቃል ምቃልና እዩ። ቃል ህዝቢ ኤርትራ የዛርብ ዘሎ። ንሕና ሂብናኩም ኢልናዮም። እወ፣ እታ ዝሃብናኩም ከዓ ሕዲግናኩም። ስለዚ ሻሕ በሉ በዚኣ። ናበይ እንደደቢትኩም? ትዝክርዋ እንድሕር ኮንኩም ናይ ፍላስፋ ወዲ ኤፍሬም ወያነ ኢሉ ካብ ኣዲስ ኣበባ ከም ጎማ ተመጢጡ ተመጢጡ ንደደቢት ክኸይድ ኢሉ። መዓስ? ኣያም ዘመን። ሕጂ ግን ኣብ ግብሪ ኮይነ የዛረበኩም ዘለኹ። መራሕትና ናይ 20 ዓመት እዮም ዝዛረቡ። ናይ 2000 ዘረባ እዩ ሕጂ ዝዛረበኩም ዘለኹ። ተመጢጣ ተመጢጣ ከይዳ ካበይ? ካብ ኣዲስ ኣበባ። ናበይ ከይዳ? ንደደቢት። ምስ መን ተዋጊኣ? ውግእ ኣሎ ድዩ ትግራይ? ብዘይካ ንሲቪል፣ ብዘይካ ቆልዓ ሰበይቲ ምጽፋዕ፣ ምህራም፣ ምስራቕ፣ ካልእ ኣሎ ድዩ? ስለዚ ንሕና ዝተሳዓርና ከይብላስ ይግባ ይብላ ድብል በሃል ምስላ ኣሎ። ኣብ ትግራይ ታሪኽ የብላ ትግራወይቲ ኣደ፣ ትግራዋይ ታሪኽ ኣቦ ትግራዋይ የብሉን። ብዘይ ቀልዓለም ዋላ ትግራዋይ ማይ ክበካ ብንጹር ታሪኽ ኣቦኻ ኣነ ስለ ዝፈልጥ እየ። ስብሓት ነጋ ሓረስታይ ርባዕና እዩ። ካብ ደደቢት ኣትሒዝካ ብማጨባ ብብራሕ ድዕበናዮም። እዚኦም ሰሪቖም ሰራሪቖም ገንዘብ ኮይኖም። ገንዘብ ሒዞም ንዓለም እንታይ ብገንዘብ ገዚኦማ? ንመን? በዓል ኣናፊሎስ መስኪቶ፣ ንበዓል ጠበቕ፣ ንበዓል ገለ፣ ንበዓል ገለ። እዚኦም ኩሎም እንታይ እዮም? ተገዚኦም፣ ተገዚኦም ነዚ ወርቃዊ ሃገራዊ መንነት ክነጥፎ ኢና። እስያስ፣ እስያስ፣ እስያስ። መን እዩ እስያስ? ኣነ እስያስ፣ እዞም ኣብዚ ቅድመይ ዘለዉ እስያስ፣ ህዝቢ ኤርትራ እስያስ እዩ። ንምንታይ ኢና እስያስ ኮይንና? እስያስ መን እዩ? ኣቦ ሰውራ ኤርትራ፣ ኣቦ ፍቕሪ ኤርትራ፣ ኣቦ ጅግንነት ኤርትራ። ንሕና ንሱ፣ እሱ ኸኣ ንሕና። ክትፈልጥዎ፣ ንሕና ኣብዚ ጌርና ኢና ንኸይድ መራሒና። ንሱ ኸኣ ኣብዚ ጌርና ኸይድ። ነዚ ኣነ ተኸዲነ ዘሎ ክዳን ደይኮነ ካልእ ተኸዲኑ ንዓይ የንብረኒ። መራሒና ምንዋለ እኮ ይሰርሕ። ጀነራልና እኮ ምንዋለ ይሰርሕ። እዚኦም እዮም ኣቦታትና። ሰብ ስረ፣ ሰብ ሪም፣ ሰብ ጅግንነት። ቀደም ኣብ ገድሊ፣ ሕጂ ኣብ ገድሊ። ቀደም ንሃገሮም፣ ሕጂ ንሃገሮም። ቀደም ንህዝቦም፣ ሕጂ ንህዝቦም። እዚኦም ስለ ዝኾኑ ኣቦታትና ደይኮናና። ብሜድያ ዓነውነው ኣቢልናኩም። ብባይታ እንካ እንታይ ነይሩኩም ኣይነበረኩምን። ካብታ ዝነበርኩማ ጁንታ ግን ብዘይ ደማዊ ኲናት ጎሒፍናኩም። ኲናት ብዙሕ ዓይነት ክብለኩም ከሎ ፍላስፋ ወዲ ኣፈወርቂ ኣይትፈልጦን እዩ። ብዙሕ ዓይነት ኲናት። ኣብ ኣዲስ ኣበባ ንሕና ጌም ኦቨር ኢሉ ወዲኡ። ክትም ክትብሉ ነይርኩም ለባማት ተዝኾኑ። ኲናት እኮ እዩ ታሪኽና። ሳዕስዒት እኮ እዩ ንዓና። ሌታዊ ትልሂት እኮ እዩ ንትግራዋይ። ኲናት ትፈልጥ ድዩ ትግራዋይ? ካብ መዓስ ተዋጊኡ? ካበይ ናበይ? ምስ መን ተዋጊኡ? ኣበየናይ ድፋዕ? ኣበየናይ? ዕለት ክንደይ? ሰዓት ክንደይ? የለን። ኣብ ትግራይ ውግእ ነይሩ ኣይነበረን። ውግእ ዝበሃል ኣብ ትግራይ ኣይነበረን። ውለ። ንሕና እንታይ ደኣ ተጠቒምናሎም? ወንሕና ባይታ ብኡ ናበይ ንኸይድ? ንወልድያ ንኸይድ። ብኡ ናበይ ንኸይድ? ናብ ደስ ዝበለና ንኸይድ። ሓይልታትና ኣብኡ እየን ድሓልፋ። ውግእ ደብረ ታቦር እንድሕር ደሊና ንኸይድ፣ ብኡ ጌርና ኢና ንኸይድ። ኣብኡ ይዕርፉ፣ ኣብኡ ከዓ ማይ ሰትዩ። ኣበይ? ኣብ ኣሕዋቶም ደቆም። ኩሉ እዚ ካብ ዋዕላ ንህቢ፣ ሽምብሊና፣ ዓዲ ቦኹራይ፣ ጨርሒ፣ እዚ ብኡ ስጋዕ ሽረ ተር ዘሎ፣ ኩሎም እዚኦም ኤርትራውያን እዮም። ክመፁ ከለዉ ሻዕብያ ኣብዚ ዕሪፎም እዮም ዝኸዱ። ንነቂ እንዳ ትግራዋይቲ ኣደ ድዕርፉ ከይመስለኩም። እንዳ ትግራዋይቲ ኣደ ኣይኮኑን ድዕርፉ፣ እንዳ ኤርትራዊት ኣደ። እንዳ ኣደ ሓየሎም እዮም ድዕርፉ እምበር፣ እንዳ ተንቤን ኣደ መለስ ኣይዕርፉን እዮም። እንዳ ኣደ ሓየሎም ዕሪፎም እዮም ዝኸዱ። እዚ ኩሉ ዝነበረ ህዝብና ክስጎግ ከሎ፣ ኣብ ትግራይ ዝነበረ፣ ኣብ ኢትዮጵያ ሙሉ ዝነበረ፣ እዚኦም እዮም ንሻዕብያ መሕደሪኦም። እዚኦም እዮም ኣምስሒኦም፣ እዚኦም እዮም ሓደ ህብዎም፣ እዚኦም እዮም ኣጣል ድብዎም፣ እዚኦም እዮም ድሓርድሎም። ይዕርፍዎም ከ፣ ዕረፉ ብሎም። እዚ ሕጂ ዓዲ ቦኹራይ ዝበሃል ጎቦ እምባ ትሪእዎ ኣለኹም፣ እቲ ዝዓበየ ናይ ጀብሃ መቆጻጸሪ ዝነበረ። ጀብሃ ኣብኡ እዩ፣ ካብኡ እያ ትብገስ ጀብሃ። ክሳብ 1980። ስጋዕ ትጠፍእ ኣብኡ እያ ነይራ። እንዳልዩሎ ምላሽ ካይ መሬት ናትና። ኣበይ ኣለዉ ሕጂ እዞም ተጋሩ ንብሎም ዘለና? ካብኡ ህዝብና ጠኒቱ፣ ጥሪቱ ጥራይ ኢሉ ተሰዲዱ። እዚ ኩሉ ሚልዮናት ዓመታት ደጥረዩ። ሕጂ ንሕና ምናልባት ነዚ ናብ ጸርፊ ናብቲ ናይ ቀደም ተመሊስካ ከይትብሉ ንምንታይ እየ እቲ ንሕና ታሪኽ ኣለና ዝብልዎ ታሪኽ ናቶም ትሽዓተ መዓልቲ ርኢናዮ ውግእ። ኣዮኻ ናይና፣ ኣዮኻ ደብረጽዮን ብሰማይ እምተጽዮን ብመሬት ደብረጽዮን፣ ንደብረጽዮን ኣሚና ትሓድር ትግራወይቲ ኣደ ኣላ። ወንታይ ዳ? እሳ እንድያ ምውት ኣደ። እዞም ኣብዚ ኣክቲቪስት ዘለዉ ናይ ትግራይ ኣክቲቪስት መስለኩም? ኣክቲቪስት ማለት እንታይ ማለት እዩ? ንትግራዋይ እሞ ሕጂ ነጊርና ዋላ ሓንቲ ትርጉም ዘለዎ ነገር ኣይኮነን። ኣክቲቪስት ኣሎ ኣብዚ ናይ ትግራይ? የለን። ኣይት ኣሎ ኣብዚ? የለን። እንታይ ደኣ ዝብሉ? ኩሎም እዚኦም ብገንዘብ ዝበልዑ ዝሰትዩ ዝጻረፉ ማለት እዩ። ከም ናይ በዓል እዛ ጋሕባ ማሕባ እዘን ኣብ ዘለዋ ሓደ ክልተ ከምኡ እንታይ እዮም ገንዘብ ህብዎ እሞ ተጻረፉ። ጸርፊ፣ ጸርፊ ደኣ ክዳን ደቐድድ እዩ። ጸርፊ ጸርፉ ሻዕብያ ዲክታተር ከምዚ ኖ፣ ንሕና ግን ስራሕና ኣይንገድፍን ኢና። ስለዚ ንሕና ኩሉ ግዜ ምናልባት እዚ ሃገራዊ መንነት ናትና ንምህሳስ ዝተገብረ ብኸመይ እዩ ንምንታይ እዩ እቲ ዕላማ እንድሕር ኢልና ሓደ እቲ ኣጋኣዝያን ዝበሃል ኣጋኣዝያን ወይ ትግራይ ትግርኝ ዝበሃል ንምንታይ እዩ እቲ ዕላማ ንኣስላማይ ዘይሓወሰ ሸሞንተ ብሄር ኤርትራ ዘይሓወሰ እዩ። ንምንታይ ንሕና ዓሸሹ ኔርና እንተንኸውን ከምቲ ዓንተይ ዝበልክዎ ደይ ንቑሓት ኔርና እንተንኸውን ክንቃተል ኢሎም ዝመደብ ዝነበረ ናይ በዓል ስብሓት ነጋ እዩ። ስብሓት ነጋ እሞ ኣብዑር ናይ ኣቦይ ትሕሉ ዝነበረስ ከመይ ገይሩ ንህዝቢ ኤርትራ ክምህሮ? ወይ ከመይ ገይሩ እዩ ክብትኖ? ኣግማል፣ ኣባጊዕ ድሕሉ ዝነበሩ እዚኦም ኩሎም በዓል ደብረጽዮንሲ እንታይ እሞ ክገብሩ እዚኦም? ንፖለቲካ ኣይፈልጥዋ፣ ንታሪኽ ኣይፈልጥዋ፣ ንጅግንነት ኣይፈልጥዋ፣ ሳይነስ ኣይፈልጡ፣ ወላ ኣነ ዕሽሽነት እውን ኣይፈልጥን እየ። ብዘይ ቀልዓለም እየ፣ ሕጂ ንጽልኢ ኢለ ኣይኮንኩን ዝዛረብ ዘለኹ። ንሕና ምናልባት ግን እቲ ናቶም እቲ ሃገራዊ መንነት ናትና ተዘይሓፍሩ ምዃኖም፣ መሬትና ተሰሪቑ፣ ጥሪትና ተዘሚቱ፣ ገንዘብና ተሰሪቑስ ሃገራዊ መንነትና ኸኣ ክሰርቁ ተበጊሶም። እዞም ሓደ ክልተ ዕሱባት በዓል ጠበቕ፣ በዓል ኣናፊለስ መስኪቶ፣ ስሞም ተጸዋዕናዮም ክብሪ ከይቦም፣ እዚኦም ስቕ ኢሎም ትግርኛ ጥራይ ዝምንድሩ ብገንዘብ ማለት ብዶላር። ሕጂ እዚኦም እንታይ እዮም? ዕሱባት ናይ ወያነ። እዚኦም እንታይ እዮም? ናይ ወያነ መበቆል ዘለዎም። እንታይ እዮም ዝገብሩ? ዋላ ሓንቲ። ካበይ ድመፅእ ኸ ግእዝ ዝበሃል? ግእዝ ኮፍ ኣቢልካ ሓቲትካዮም ሰለስተ ጤል ከመሓድሩ ይክእሉ እዮም። በዓል ኣናፊለስ መስኪቶ፣ በዓል ጠበቕ ሰለስተ ጤል ከመሓድሩ ይክእሉ እዮም። ንዓ እዚኣ ኣመሓድር ኢልካዮ ትዛረብ የለን። በዓል ተስፋጽዮን እንታይ ከመሓድሩ? በዓል ዮሴፍ ዲኹም ገለ እንታይ ከመሓድሩ እዚኦም? ክልተ ጤል ኣይሕልውን። ስም ሓንጎሎም እንታይ? ስርቂ፣ ሓሶት፣ በቃ ቀጠፍጠፍ ጥራይ። ዕድሚኦም ምሉእ ከምኡ በልዮም፣ ብኸምኡ ከዓ ጥፍሎም። ህይወቶም ከመሓድሩ ዶ ይክእሉ? ሎማዓንቲ ብሓንሳእ ሰርቁ፣ ጽባሕ ንግሆ ከዓ ነንሕድሕዲኦም ይቃተሉ። እዚኦም ዶ ኣይኮኑን እዮም እቶም ኣጋእዝያን ዝበሃሉ? ሕጂ እዚ ከዓ እዚ ኣጋእዝያን ትግራይ ትግርኝ ዝበሃል ሓደ ኣሕዋት ኢና ወሊድና ተዋሊድና። ንሕና ብደም ኢና ንተሓታተት እምበር ብምውላድ ኣይንተሓታተት ኢና። ሕጂ ስጋዕ ሕጂ እቲ ደጻርፈን ዘሎ እቲ ዝመረረ ኣብዚ ናይ ኣድያቦ ዘሎ ህዝቢ ጥራይ ኣነ ዝበጻሕዎ ሸውዓተ ሸሞንተ ሰብ በጺሖም ኣለዉ ብጥይት ተቐትሉ። ንዓ ኮተቲ ተባሂሎም ኣይንኸትና ተመልከተለይ ኢሎም ጥራዕ ጥራዕ ኣቢሎሞም ኮይኖም። ሰላማውያን ሰባት ገሊኦም ዓበይቲ ሰብ ጸጋ እዮም ጸግኦም ክወስዱ፣ ገሊኦም ከዓ ቆልዑ እዮም ወላ ሓንቲ ኣፍልጦ ዘይብሎም። ነዚ ህዝብና እንዳቐተለስ ኣሕዋት ኢና ዝብለኒ መን እዩ? ትግራዋይ ወይ ከዓ ዕሱብ ናይ ትግራይ። ስለምንታይ? ዋ ርእሲ ስለ ዘይብሉ። ባሕሪ ምላሽ ፈረሰይ ዝሰቲ ኣበይ ዳ ኣሎ በዓል ገረኺዳን ሕጂ? እታ ትግራይ ትበሃል ከይትስእንዋ። እንታይ ኢሉ መስለኩም? መንግስቱ ሃይለማርያም ምስ የመን ዝቑር ሓኒሽ ዝነበረሉ ውግእ፣ ዝቑር ሓኒሽ ናይ መን እያ ኢሎም ሓቲቶም። ዝቑር ሓኒሽ ናይ ኢትዮጵያ ኢልዎም። ምኽንያቱ ወይስ ናይ ኤርትራ ማለት እዩ። ሕጂ ኢትዮጵያ፣ የመንስ ምስ ኤርትራስ የዋፅኣ ዶ? እታ ዝቑር ሓኒሽ እሞ ትትረፍኩም ኢልዎም። እታ ሰንዓ ብምልእታ ሰዓ 6 ከይትስእንዋ ኢልዎም። ፈትየ ኩንኩን ኣነ ዓደይ ለቒቐ ዘለኹ ኢልዎ። ምስ ሻዕብያ ተቐይሙ፣ ምስ ሻዕብያ ተባኢሱ ድሓድር ሰብ ኣይነብርን ኢልዎ። እታ ሰንዓ ብምልእታ ሰዓ 6 መፂኦም ኮፍ ኢሎም ክፀንሑም ይብሎ። እታ ዝቑር ሓኒሽ ትትረፍኩም። እታ ብምልእታ ኢትዮጵያስ ትትረፍኩም፣ እታ ኤርትራስ ትትረፍኩም፣ ብምልእታ እታ ትግራይ ከዓ ስኢንኩም ሕጂ። ምስ መን? ዋ፣ ምስ መን እዮም ክትባእሱ? ምሳና? ንሕና ዘይናትና ኣይንደልን፣ ናብ ዘይቀልዓለም። ሓሶት ኣይንፈቱና፣ ትምክሕቲ ኣይንፈቱና፣ ጃህራ ኣይንፈቱና። ኣብ ናትና ክብርታት ዝመፀ ግን ሰላም ኣቢልካ ድቃ ዝሕደር የለን። ኣዴና ኹን ኣቦና፣ ሓውና ኹን ሓብትና፣ ጓልና ጓልና፣ ወድና። ሰላም ዝበሃል የለን። መን እዩ ንኽብረይ ንሪመይ ዝደፍር? መን እዩ? እንታይ ዝኾነ እዩ እዚ? ሪም ኤርትራዊ ተንኪፉ ዝሓድር ሰብ የለን። ቀሲኑ ዝሓድር እውን የለን። ታሪኽና ክብልሉ ሕራይ ንሕና ዓቕሊ ጌርና ትም ኢልና ኣይደቀስናን። ግን እቲ ታሪኽና ክብልል ንዓና ከጸልም ንዓና ከኽፍእ ዝነበረ ጉሒፍና። ሕጂ ኸኣ እዛ ትማል ዝረኣኹማ ንሕና እኮ ሰብ ታሪኽ ኢና። ለይታዊ ትልሂት እኮ ይጸወታ ንዓና። ኩናት ንዓና እኮ ከምዚ፣ ንሕና እኮ ከምዚ። ኣይ ናይ ትግራዋይ ዶ ኩናት ትፈልጥ ኢኻ? 1 ሚልዮን እዮም ንዓና መሪኦም። ስዑዲ ሰብ ኣልቦ ነፋሪ ሰዲዳ። መንግስቲ ኤርትራ ኸኣ 23 ክፍለ ሰራዊት 1 ሚልዮን ኣሰሊፉ። ንመን ኣንታ? ንትግራይ? ትግራይ ዶ ኩናት ኣሎ? ምስ መን ክዋጋእ እሞ ሓይልታትና? ሓይልታት ናትና እኮ ምስ ኣምሓራ ኣሎ ብሎ፣ ጎጃም ኣሎ ብሎ ዝገጠመ እኮ እዩ። ምስ ሶቭየት ሕብረት ዝገጠመ እኮ እዩ። ምስ ምዕራባውያን ዝገጠመ እኮ እዩ። እቲ ሓይልታት ናትና ከምዚ ናይ ትግራይ ዝመስሉ ቀይሕ ባንዴራ ተኸዲኑ ጥራይ ዝስዕስዕ። ከምኡ ይኮነን ናትና። ኣብ ስርቅን ኣብ ገለን ምጥፍፋን ጓል 2 ዓመት ክጋሰስ፣ ሰበይቲ ጓል 70 ዓመት ክጋሰስ፣ ከምኡ ድዩ ታሪኽና መሲልዎ? ታሪኽና ከምኡ ይኮነን። ንሪሙ 1 ን100 ድምክት ብውሕዱ፣ 1 ን1000 ድምክት ንሪሙ እዩ። ብዘይ ድበላዕ ብዘይ ድስተ፣ እዚ እቲ ኤርትራዊ ዝበሃል። ክመሳሰሉ ዝኽእሉ ምሳና ምናልባት እስራኤል ክህሉ ይኽእሉ፣ ወላ ካልኦት ክህሉ ይኽእሉ። ክመሳሰሉ ዝኽእሉ ምሳና እዩ፣ ከማና ኣይኮንኩን ዝብል ዘለኹ። ክመሳሰሉ ዝኽእሉ ንሪሞም ዋጋ ዝኸፍሉ ማለት እዩ። ስለዚ ንሕና እዚ ሃገራዊ መንነት ናትና እዚ ካንሰር እዩ ዝበሃል። መን እዩ ትኸምኡ ዝበለ? እቲ ካንሰር ናይ ኢትዮጵያ ትግራዋይ፣ ዕሱባት ናይ ትግራይ። እቲ ዕላምኡ እንታይ እዩ ነይሩ ግን? እቲ ዕላምኡ እቲ ኣጋእዝያን ዝበሃል ብቐንዱ ምስ ምስልምና ኣባኢስካ ሓው ንሓው እንድሕር ኣቃቲልካ እቲ ብድሕሪት ዝመፅኻ ጨቋዊት ናይ ዓድዋ ኣብ ኤሪትራ ንምፍራይ ማለት እዩ። ሕጂ ሕልሚ ዓባይ ትግራይ ዝብልዎ ትሰምዑ ኣለኹም። ሕልሚ ዓባይ ትግራይ እንታይ እዩ? ንህዝቢ ኤርትራ ኣጽኒትካ፣ ንህዝቢ ኤርትራ ዘሚትካ፣ ንህዝቢ ኤርትራ ኣድኪኻ እንታይ እዩ? እታ ኤርትራ ብምልእታ ንምቁጽጻር ማለት እዩ። 10 ዓመት ብሰንኪ ትግራይ ኢና ተኣጊድና። ዓለም ከኣ ምስ ረብሓኣ ስለ ዝኾነት። እዚ 100,000 ድኸውን ህዝብና ተሰጒጉ፣ ንብረቱ ጥሪቱ ተዘሚቱ ጥራይ ኢዱ ተሪፉ። ትማሊ መጺኦም 1 ሚልዮን ህዝቢ ኤርትራ ተመዛቢሉ፣ ጥሬቱ ተዘሚቱ፣ ጥሪቱ ኩሉ ንብረቱ ተዘሚቱ፣ ዋላ ዚንጎ ዋላ መንከሽከሽ ኣይገደፈን ብህዝቢ ትግራይ። እዚ ሕጂ ካብ መዓስ እዩ? ስጋዕ 2000 ዝነበረ እዩ። ስጋብ 2000 ዝነበረ ሕውነት ኣይነበረና፣ እንታይ ደኣ ድምነት ነይርና። ሕጂ ደኣ ካብ መዓስ እዩ? ሕጂ ኸኣ፣ ሕጂ ድማ ቃተሉ ኣለዉ። ነዞም ሓደ ክልተ ኤርትራውያን ኢሎም ዝጥርጠሩ ዝተረፉ ሓደ ክልተ ብጥይት ውድዎም ኣለዉ። ሕጂ ሕጂ ኣብዚ ሰዓት እዚ እየ ዝብለኩም ዘለኹ። በዚ በዓል ሸያቦ ዝበሃል፣ በዚ በዓል ሸራሮ ዝበሃል፣ በዚ በዓል ዓዲ ሃገራይ ዝበሃል ሰብ ጸንት ኣሎ። ንዓ ተጋደል፣ ንዓ ተዋጋእ። ሕጂ ይኮንኩን ዝብለኩም ዘለኹ፣ ቅድሚ ሰምንታት ዝሓለፈ ማለት እዩ። መጺኻ ኤርትራዊ ጥራዕ ቢልካዮ ትኸይድ። በዚ ሻዕብያ መጺኦምና እንዲዮም፣ በዚ እንዲዮም ቀቲሎምና፣ እሶም እንዲዮም ስዒሮምና። እዚ ቅዲ እዚ እኮ ላ ሻዕብያ እዩ። ከመይ ጌርካ ናይ ቅዲ ሻዕብያ ትፈልጦ ዲኻ? ናይ ሻዕብያ ቅዲ ኮይና ትፈልጥ እዩ ትግራዋይ። ኣይዝክርን ዲኻ ውዕሎ ደብረ ታቦር? ኣሱሳ ትዝክሩ? ዳማ እኮ እዩ። ካብ ኣሱሳ መጺኡ እኮ ይፈንቅል ሓርነት ዘውፅእ ኤርትራዊ። ብዛዕባ ኲናት ትግራዋይ እዚ ናትና እዩ ዶ፣ እዚ ናትና እዩ ዶ፣ ከምዚ ደብዲብና፣ ከምዚ ገለ ጌርና። ልኡላዊ መሬትና ቀደም ዝዛረቦ ዘረባ እዩ። ሓንቲ ዓጽሚ ኤርትራዊት ዘላታ 1000 ትግራዋይ ክኸፍለላ ኣለዎ። ኣይነብራን እዩ ግን። ይፍቱ ኣይፍቱ። ልኡላዊ መሬትና ብዘይ ቀልዓለም ስጋዕ ኣፍንጫና ሒዝና ኢና። እዎ፣ ሒዝና ኢና መሬትና። ሒዝና መሬትና እዩ እዚ ኸኣ። እዚ ኸኣ ሪምና እዩ። ዕጽምቲ ዝኸፈልናሉ፣ ሰማእታትና ዝኸፈልናሉ። ሕጂ ሰማእታትና ዕጽምቲ ንኣርየሉ ሰዓት ረኺብና። እዎ፣ እዚ ኸማን ብርእስና ብታሪኽና እዩ። ንትግራዋይ ፊት ንፊት ክገጥመና ግን ትግራዋይ ስኹን እዚ ኣምሓራ በሎ ጎጃም ኣሎ በሎ ንዓና ፊት ንፊት ዝገጠመና ሰራዊት የለን። ኣካያዲ ናይ ሶቭየት ኣምጺኻ፣ ኢንጂነር ናይ ኣመሪካ ኣምጺኻ ዶ፣ ሓደ ሳተላይት ኣምጺኻ ዶ፣ ሓደ ኒኩለር ዝመርሕ ኣምጺኻ፣ ናይ ምዕራባውያን መጺኦም ዘይከኣሉና ብኣምሓራ ብጎጃምስ ብትግራዋይስ ምሳና ንሕና ከምዚ ገይሮም ስዒሮምና፣ ምስ ኣምሓራ ኮይኖም ዶ፣ ምስ ገለ ኮይኖም ዶ? ሓደ እቲ ትግራዋይ ዝበሃል ብመሰረቱ ሓደ በጀካ እቲ ክፍኣት ግብሪ ተዘይኮይኑ፣ እቲ ምግባት ምስራቕ ከኣ ሕልሚ ናይ ኣቦታቶም እዩ። ስለዚ ኣርማጭሆ ጸገዴ ናትና ኢሎም ኣርማጭሆ ጸገዴ ርእዮም ስኢኖሞ። ኤሪትራ ናትና እዮም ኢሎም፣ ንኤሪትራ ስትረፈ፣ እታ ኣዲስ ኣበባ ስኢኖማ። ምስ ህዝቢ ኣምሓራ ባዕላቶም ተቓቲሎም፣ ምስ ህዝቢ ኦሮሞ ባዕሎም ተቓቲሎም፣ ምስ ህዝቢ ኤርትራ ባዕሎም ተቓቲሎም። ኣብ ሓዊ፣ ኣብ ትግራይ ዝእጎድ ሓዊ ዝብለኩም ነበርኩ 2 ዓመት፣ እዚ ሓዊ እዚ እዩ። ከምቲ ናቶም እንዳ ጠንቆላ እንዳ ደፍተራ ኣይከይድን እያ። እንታይ ይመስል ግን ንምግማት ኣየጸግመንን። ፈታዊ ዘይብሉ ሰብ ተኾይኑ፣ ኩሉ ግዜ እቲ ሓዊ ባዕሉ ይሽርጥጦ፣ ባዕልኻ ይጠፍእ። ህዝቢ ትግራይ ካ ባዕሉ ይጠፍእ። ህዝቢ ትግራይ ካ ባዕሉ ይዓኒ። ህዝቢ ትግራይ ካ ባዕሉ እዩ ንነብሱ ዝዋጋእ። ነብሰ ቅትለት ዝገብር ባዕሉ። ምኽንያቱ ሓደ ናበይ ይኸይድ ከም ዘሎ ኣይፈልጥ፣ ብዘይናቱ ታሪኽ ዝሕበን፣ ዘይናቱ ገንዘብ ድምነ፣ ዝኾነ ይኹን ዑዕ ድብልካ ትግራዋይ ጥራይ። ስለዚ ንሕና ናይ ሎሚ ምሸት መደብና መደብ ደቂ ሓደ ልቢ፣ ሃገራዊ መንነትና ወይ ሃገራዊ መንነት ኤርትራ ንምህሳስ ዝተላዕለ ኣግኣዝያን ዝብል ፍሹል ዝኾነ፣ ትግራይ ትግርኝ ዝብል ፍሹል ዝኾነ፣ ወይ ሃገራዊ መንነት ኤርትራ ካንሰር ተባሂሉ፣ ብዘይ ትግራይ ትግርኝ ብሄራት ናትና ንኻልኦት ኣጥፊእኻ ንሸሞንቲኤን ዘይውክል ማለት እዩ። ወሊድና ተዋሊድና ዝበሃል፣ ንሕና ወሊድና ተዋሊድና ዝበሃል፣ ዝወለድኩም እንተለኹም እግዚኣብሄር ዝረገመኩም። ደግድሰና ኣይኮነን። ንሃገራዊ መንነትና ግን እዛ ዋጋ ዕዳጋ ዝእቱ ኣይኮነን። ነፍሲ ወከፍ ኤርትራዊ ክፈልጦ ዘለዎ። ንሃገራዊ መንነትና ዋጋ ዕዳጋ የእቱን እዩ። ቋንቋ ንዛረብ ኢና። ልግብጋብ እምበር ትግርኛ ቋንቋ ዝዛረብ ኣብ ትግራይ የለን። ተዛረብዎም ድሕጂ። ኣየናይ ኤርትራዊ ምስ ትግርኛ፣ ትግርኛ ናይ ትግራይ ተዛሪቡ ዝሰምዖ ኩሉ? ካብ ከምኡስ ኣምሓርኛ ከማን ሕጂ ሳልኦም ከማን ሰበር ዜና፣ ሰበር ዜና ኣምሓርኛ ፐርፌክት ፈሊጣ ኣነ ሕጂ። ብሰበር ዜና ጥራይ። ሰበር ዜና፣ ሰበር ዜና፣ ወፈይጥና። እታ ናይ ትግርኛ ትግራይ ኣላ ድያ? የላን። ዋላ እሶም ንገዛ ርእሶም ብኣምሓርኛ ዝዛረቡ። ኣምሓርዩ ድጉ እንዳበለስ ብቋንቋ ድጉ ዝዛረቡ። ኣይገርመኩም? እዞም በዓል ሃውስ ዶ ገለመለ ዝበሃላ ናይ ትግራይ ሜድያ ድዮም? ብኣምሓርኛ እዮም ዝዛረቡ። ምኽንያቱ ቋንቋ ትግርኛ የብሎም ንሳቶም። እንታይ ማለት? ጤል ኣውፊሮም በጊዕ ክኣስሩ ይክእሉን እዮም ብቋንቋኦም። እንታይ ኣለዎም ትግራይ? ትግራይ ሕጂ እዮም ጠፊኦም። ቋንቋኦም ምስ ኣጥፍኡ ነታ ልግብጋብ ናቶም ኣጥፊኦማ። ትግራዋይ ክትብሎ ሰብ ኣይፈቱን እዩ። ወይ ኤርትራዊ ክብሎ ኣለዎ ወይ ኣምሓራይ ክብሎ ኣለዎ ትግራዋይ። እታ ዝተፈንፈነ ሕብረተሰብ ኣብ ኢትዮጵያ ስለ ዝኾነ። ፍንፉን ከዓ ብግብሩ እዩ ፍንፉን። ብግብሩ ፍንፉን፣ በተሓሳስብኡ ፍንፉን፣ ሰራቒ፣ ሓሳዊ፣ ዘማቲ፣ ዘይናቱ ምግባር ድፈቱ፣ ኣብ ሰላማውያን ሰባት ኢዱ ዝሰልጠሉ፣ ፖለቲካ ኣምር ዘይብሉ፣ ናይ ትምህርቲ ደረጃ ዘይብሉ፣ ስቕ ኢሉ ዩኒቨርሲቲ ጥራይ ገዛ ዝሰርሕ፣ ቆቢዕ ሰቒሉ ጥራይ ኣነ ምሁር እየ፣ ኣነ ኢንጂነር እየ፣ ኣነ ጀነራል እየ ድብል የለን። ስለዚ እታ ታሪኽ ትማሊ ዝፍክርዋ ዝነበሩ ትሽዓተ መዓልቲ ተዋጊኦም ኣይገርመኩም? ሰለስተ መዓልቲ ኣብዛ ናይ ምዕራብ፣ ሰለስተ መዓልቲ ኣብዛ ናይ ኣድያቦ፣ ሰለስተ መዓልቲ ኣብዛ ናይ ከባቢ ሽረ። ትሽዓተ መዓልቲ እዚ ናይ 2 ዓመት እዝንና ዝረኣኹሞ፣ ንሕና እኮ ታሪኽና እዩ፣ ቀይሕ መስመር ብልረገጸ፣ ተሳኢሎም ብልኸደ እዩ እኮ፣ ብልኸደ እዩ። ኣዮኻ ናይ ንዓዓ! ርእይቲ እቲ ዕቡድ ዝኾነ ህዝቢ ትግራይ። ታሕ ኢላ ኣበይ ኣላ ደብረጽዮን ሪኢኹሞ? ኣዛዚ ግንባር ኮይኑ፣ እዞም ኣምሓር ሪኢኹሞም ኩሎም ኣዘዝቲ ኮይኖም፣ ገሊኦም ጥሮታ ወፂኦም ጸኒሖም። ኣበይ ኣለዉ እቶም ኣዘዝቲ ናይ ትግራይ? ማሪኽና፣ ነፋሪት ኣውዲቕና። ብምንታይ? ብደንጎላ? ብደንጎላ ኮነሬል ማራኺ ብሓሶት ጽንጽዋይ ዝነበረ ሓቂ መሲልኩም ሕጂ ብደንጎላ ነፋሪት ማሪኽና። ትግራይ እያ ከምዚ ኢዳ ወዲቓ። ኣበይ? ድየለ? ወታደር ድየለ? ጸረ ነፈርቲ ብህይወቱ ገዲፍኩሞ ትኸዱ። መካይንኩም ብምሉእቱ፣ ዶኩሜንትኩም ብምሉእ። እንታይ ከ ጌርኩም እዮም? እንታይ ከ ኣምር ኣለኩም? ዶኩሜንት እንታይ ማለት እዩ? ትግራዋይ ኣይፈልጦን እዩ። ብዶኩሜንት ንምንታይ ኢኻ ምሩኽ ትሕዞ ሰብ ከፊልካ? ኣይትፈልጦን እዮም ትግራዋይ ኣይፈልጦን። ንሕና ናትና ኣካይዳ ኣለና። ንምንታይ ኢኻ ንምሩኽ ሰብ ከፊልካ ኢኻ ትሕዞ? ትሕዞ ኢኻ፣ ምኽንያቱ ንሓደ ደለኻዮ ነገር። ትግራዋይ ከምኡ ይፈልጥኒ። ድረኸቦ ምቕታል፣ ድገዲፍዎ ምኻድ። ሪኢኹሞ ንዘን ኩለን ድሩዓት መካይን ጠንጢንዎ ንኸይድ። መን ዋነን? እንታይ ኣሎ ዋና? ዋና ኣለዋ ድዩ ትግራይ? ነይርዋ ድዩ ቀደም? ብምሕደራ ናይ ምዕራባውያን ክትምራሕ ዝጸንሐት ትግራይ፣ እዚ ኩሉ ታሪኽ ናይ ህዝባዊ ግንባር ኣምጺኻ ኣምጺኻ ስእሊ ስለ ዝተሳእለ፣ ንሕና እኮ ታሪኽ ይስራሕና፣ ንሕና እኮ ከምዚ ኢና፣ ንሕና እኮ ጀጋኑ ኢና። ኣበይ ኣላ እታ ጅግንነት ናይ ትግራይ? ኣነ ድሕሪ game is over እስክስ ጅግና ትግራዋይቲ ተላስ ንኣዲስ ኣበባ ትኸይድ ኢለ እኮ እየ፣ ወዲየ እኮ እየ። ኣላ ድያ ግን ትግራዋይቲ ኣደ ጅግና? ጅግና ወሊዳ ኣይትፈልጥን እያ ትግራዋይቲ ኣደ። ጅግና እውን ኣይኮነትን ንርእሲ እያ፣ ሓሳዊት፣ መደናገሪት። እዘን ንሪኤን ዘለና ዶ ኣይኮናን? ከይደ ከም ኣዴኺ ሰሪሐ ከም ዝዝክሮ ኣይኮነን። ስለዚ ሕጂ ምናልባት ምስቲ ሃብታም ሕብረተሰብ ዘሎ ህዝቢ ኤርትራ ብፍቕሪ እንተዝነብሩ ንዖም ምሓሾም። ብሓድነት እንተዝነብሩ ምሓሾም። ካባና ሞያ ምወሰዱ፣ ካባና ጥበብ ምወሰዱ፣ ካባና ብልሒ ምወሰዱ፣ ካባና ተመክሮ ብዙሕ ምቐሰሙ። እንታይ እዮም ግን እዚኦም? ብስምና ብምሉኦም ብሃገራዊ መንነትና፣ ናብዚ መንነት ንዛረብ ስለ ዘለና፣ ኣብ ኣሜሪካ ዘለዉ እዞም ሕጂ ውሕ ዝብሉ ዘለዉ ኣኽላባት ናይ ዓድዋ፣ ካብዚ ኣሉላ ኣትሒዝኩም ማለት እዩ፣ ናይ ኤርትራውያን ሽም። እዚኦም ብምሉኦም ብስም ኤርትራ እዮም ከይዶም። እቶም ሓደ ሓደ ኤርትራውያን ኢሎም ዝዛረቡ ኸ ደቂ ሓትኖም ደቂ ኣኮኦም ስለ ዝኾኑ እዮም ናብኦም ከይዶም። ኤርትራዊ ብትግራይ ትኺሉ ዝኸደ የለን። መበቆል ናቶም ዘይብሎም ወይ ኣያ ዘይረኸበ እንተዘይኮይኑ፣ ኣያ ዝረኸበ እንተዘይኮይኑ የለን። ገንዘብ ኣብሊዑ ማለት እዩ። እዚኦም ኩሎም ከይዶም ዘለዉ፣ እዞም በዓል ስሉብ ዝረኣኹሞም በዓል ኤዛና መዛናት እውን ብስም ኤርትራዊ። እዛ ሄለን ዶ መለን ዶ ገለ ድልዎ እንዶ እዚአን ኩለን ናትና ስም እዩ። ብሃገራዊ መንነትና እዩ ሕጂ። ሃገራዊ መንነትና ንምህሳስ እዚኦም ሕጂ እንታይ ገብሩ? ኤርትራውያን ኮይኖም ይቐርቡ። እዚኦም ገበን ዝፈጸምዎ ኤርትራዊ ፈጺምዎ ይበሃል ኣብ ኣሜሪካ። እዚኦም ገበን ዝፈጸምዎ ኤርትራዊ ፈጺምዎ። ኤርትራዊ ገበን ኣይዋፈርን። እዚኣተን 52 ካብ 100 ኣብ ሓደ ከባቢ ዝርከቡ ናይ ኢትዮጵያ ናይ ኤርትራ መንነት ደሎ ብHIV ዝተበከሉ ኢሉ። እዚኦም ንመን እዮም? ተጋሩ። ንዓና ግን ብስምና ከምኡ ተዛሪቦም፣ ትራምፕ ከምኡ ኢሉ ተዛሪቡ ነይሩ። 52 ካብ 100 ፖዚቲቭ ዝኾኑ ኢልዎም። እዚኦም ኩሎም ተጋሩ እዮም። እዛ ምስ ደብረጽዮን ትሰኣል ተሪኦማ ናይ ኩሎም እያ ዘዋሪት ዋንጫ እኮ። ብኸምኡ እዮም ከ ዝውድኡ ሰብ። ሓደ HIV ተሎ ኩሎም ብኩላት እዮም። ስለዚ እዚኦም ንሃገራዊ መንነትና ንምድኻም ብስም ሃገራዊ መንነትና ኣበይ ከይዶም? ኣብ ኣሜሪካ ከይዶም። ሓወይ ኤርትራዊ ብለካ ሕጂ በየናይ መንጽር እዩ ሓወይ? ብስም ናተይ መጺኻ ኣነ ብባሕሪ መይተ፣ ኩሊተይ ተሸይጡ ብኣኹም። ከመይ ጌርካ ኢኻ ሓወይ ትኸውን ንዓይ? ሄለን ትበሃል ኣብ ባሕሪ እያ ጥሒላ ትኸውን ወይ ሰጊራትሉ ትኸውን? በዓል ኤዛና እዞም ስሉባት ዝረኣኹሞም፣ እሳቶም ንገዛ ርእሶም ከ እንታይ እዮም? እሳቶም ብስም ኤርትራዊ ሰጊሮም። ሕጂ ኣንጻር ኤርትራ፣ ሓንሳ ኣንጻር ኩሉ ግዜ፣ ሓንሳ ኣንጻር ሓማሴን። እዚ ዝረኣኹሞ ስሉብ ማለት እዩ። እዞም በዓል በለጸ መለጸ ዝበሃሉ፣ እዞም በዓል ገለ መለ ዝበሃሉ፣ ናቶም መበቆል ዘለዎም እዮም ብኡ ሕጋዊ ዝኸዱ። ናቱ መበቆል ዘይብሉ ብሕጋዊ ካብ ኣዲስ ኣበባ ንኣሜሪካ ንካናዳ ይከይድ እዩ። ምናልባት ብኻልእ መዓልቲ ኣብ ሽወደን ኣሎ ሓደ ብሕጋዊ ዝመጽእ ሓደ፣ ሓደ መዓልቲ ብመደብ ከቕርቦ እየ። ንሳቶም ከማን ከምኡ ኣዝማድ ናውዖ ማለት እዩ። ነዚኦም ኣዝማዶም ነዞም ተጋሩ ካልኡ ከምኡ ከም በዓል ተስፎ መሓሩ ተጋሩ ስለ ዝኾኑ ብኦም ብሕጋዊ ዝኸዱ። እዞም ኩሎም ተጋሩ ዝረኣኹሞም ግን እዚኦም ንሃገራዊ መንነት ናትና ሕጂ እንታይ ገይሮሞ? መሕሰሪ ሃገራዊ ንሕና ኤርትራውያን እናብሉ ብስም ኤርትራዊ ንስኻ ሸቂጥካ እንዳመጻኻ ንዑ ቀቲልካ ንስኻ ክሓልፈልካ ንሱ ከይሓልፈሉ ብሰሃራ እንዳሰጎኳስ ሓላይ ኤርትራ እየ ትብል። ብዘይካ ጸላኢ ትግራዋይ ከማን ካልእ ዘመድ የብልና ንሕና፣ ካልእ ጸላኢ የብልና። ዝኾነ ሰብ ኤርትራዊ ፈልጦ ዘሎ ጸላኢ ህዝቢ ኤርትራ ትግራዋይ ጥራይ። ኣነ እዚ ብመንግስቲ ትግራይ ገለ ኖ፣ ብህዝቢ እየ ድብል። መትከል ናይ ሄኖክ እዚ ናተይ መርገጺ። ኣነ ንትግራዋይ ግን ስለ ጸሊኤ እየ እኮ። እዚ ሕንጣጥ ሕንጣጥ ዝናተይ ኣነ እየ ዝፈልጦ፣ ንትግራዋይ ከኣ ኣነ እየ ዝፈልጦ። ልዕለይ ንትግራዋይ ዝፈልጦ ሰብ የለን። እዚኦም ብዘይካ ሓሶት ካልእ ሓንቲ ዋራ ዘይብሎም፣ ብዘይካ ሕስድና ካልእ ዋራ ዘይብሎም። ሕጂ ንሕና ነዚ ዝረኣናዮ ፈተውትና እንተዝኾኑ ነይሮም፣ መጀመርያ ንሕና ክንከይድ ከለና ብሕጋዊ የዕቑብናኩም፣ የዕቑብና ንኣሜሪካ ዶ ሰደምናዮም? ተጋሩ ከይዶም ሸቂጦምልና እምበር። ንዓና መሸም ብሁማን ትራፊክን ብመካይኖም እንዳገበሩ ንሑመራ ንሓምዳይት ከኣ ኣሳግሩ። መን? ንሳቶም እቶም ሓለፍቲ፣ እቶም ተጋሩ ዝበሃሉ። ኣብ ሱዳን ንቕበልዎም፣ እሶም ንሲና ንኹሊቶም ይሸጥዎም። ሻዕብያ ሸይጥዎ ከኣ ኢሎም። መን እዮም ዛረቡ? እቶም ብስምና ዝዛረቡ ዘለዉ፣ ኣብዚ ስምና ወረቐት ወሲዶም ዘለዉ ተጋሩ። እሶም እዮም ከምኡ ኢሎም ዝዛረቡ። ስለዚ ኣብዚ ሃገራዊ መንነት ናትና ንምሕሳር ኢልካ ዝዝረብ፣ ምሙልኦም እዞም ኣብዚ ዝልፍልፉ ዘለዉ ኣንጻር ናይ ህግደፍ ዝመስልዎ ኣንጻር ገለ፣ ኩሎም ተጋሩ እዮም። ትግራይ መበቆል ዘለዎ ኩሉ ምስኦም ኣብ ጎኖም ኣሎ። እወ፣ ዓዶም ከ እዩ። ኤርትራዊ ኸ ኣብዚ ሕጂ ድረግጽ። እዚ ኩሉ ክዛረቦ ዝወዓልኩ፣ እዚ ካብ ትግራይ ዝረኸብና፣ ንሕና ኸ እንታይ ክንገብር ኣለና? እቶም ኤርትራዊ ደምን ዓጽምን ዘለና። ዜርካ ዜርካ እንታይ እዩ? ኣብ ቤትካ እዩ። ንፋስን ማይን ምስ መጸ ናብ መን እዩ ሰብ? ናብ ቤቱ እዩ ዝምለስ። ስለዚ ሃገራዊ መንነትና ንምህሳስ ለይትን ቀትርን ዝጸዓሩ ርኢናዮም ዶ? እወ። መን እዮም? እዞም ሕጂ ኣብ ጎኒ ህዝቦም ዘለዉ ንፉዓት፣ ካብኦም ተምሃሩ። ትግራዋይ ኣብ ጎኒ ህዝቡ ኣሎ። ይሕመቕ ይጸብቕ። ካብ ስርዓት ትግራይ ዝኸፍእ ኣሎ ድዩ? ንህዝቡ ዋጋ ዕዳጋ ኣእትይዎ ዝኸደ። ግን ኣብ ጎኒ ህዝቦም ኣሎ። ዋይ ደኣ ንስኹም ከ? በዓል ተመስገን ኣብ ጎኒ ህዝቦም ኣለዉ። ተጋሩ እዮም፣ እወ። ኣብ ጎኒ ህዝቦም ኣለዉ። በዓል ቀሺ ማሪቆስ ኣብ ጎኒ ህዝቦም፣ እወ። በዓል ኣድሓነት ኣብ ጎኒ ህዝቦም፣ እወ። ንስኻ ኸ፣ ንሕና ኸ? እቶም ኤርትራውያን ሕቡናት እዮም ዝብሎ። ተጋጊኻ መሲልካ፣ እወ፣ ግደፎ። ዓቅቦ ሃገራዊ መንነት። መሬትካ መሬት ርስቲ። መንነትካ ኸ ወርቃዊ መንነት ማህፀን ኤርትራዊት ኣደ። ብዋጋ ዕዳጋ ኣይኮነን ዝርከብ። ብዋጋ ዕዳጋ ይርከብ እዩ ሃገራዊ መንነት ኤርትራ። ብሉፃን ሕሩያን ዝተኸፍልሉ ኣብ ምዕቃቡ ኸዓ ነፍሲ ወከፍ ኤርትራዊ ሓላፍነት ኣሎ። ብሓድነትን ብፍቕርን ብንቕሓትን ብውዳቤን ከ እዩ። ዝኾነ ኤርትራዊ ኣብ ኩሉ ዓለም ዘሎ ማለት እዩ። ጌጋታትና ዝነበረ ኩሉ ወዲእና፣ ኩሉ ግዜ እንታይ እዩ? ሰብ ናብ ሰቡ ዝብኢ ናብ ገረቡ። ማይ ምስ መጸ ኸዓ ናብ መዕቐሊኻ ኢኻ ትኸይድ። መዕቐሊና ንሕና ኤርትራውያን ጥራይ ኢና። ንሃገራዊ መንነትካ ቀደም ኣይፈለጥካዮን ጸኒሕካ፣ ወፍለጦ ሕጂ። መን እዮም ጸላእትኻ ፈሊጥካ ኣለኻ? እወ። እቲ ኣብ ውሽጢ መንግስቲ ዘሎ ንዓኻ ክብል ለይትን ቀትርን ዝጋደል ዘሎ ደይኮነ ጸላኢኻ? ብስም ንዓኻ ኤርትራውያን ተጋሩ ኣብ ውሽጥኻ ኣጽኒዕኻ። እዚኦም እዮም እቶም ጸላእትኻ። እንታዎት እዮም እዚኦም ከ? ተጋሩ። ተጋሩ ጸላእቲ ህዝቢ ኤርትራ እምበር ፈተውቲ ኤርትራ ህዝቢ ኣይኮኑን። ሕጂ እውን ኣብ ምቕታል ተዋፊሮም ዘለዉ ክንደይ መንእሰያት ዝቕተሉ ኣለዉ ኣብ ትግራይ። ሲቪል። ኣሕዋትኩም እዮም ቀቲሎምና፣ ኣሕዋትኩም እዮም ተኩሶምና፣ ሕጂ ኸ ክትከቱ ኣለኩም፣ እንተዘይከቲትኩም ክንቀትለኩም ኢና፣ ቅትል ቅትል ኣቢሎም ከም ናይ ኣምሓራ ከድሎም። ናይዚ ናይ ማይ ካድራ ጥራሕ ትዛረብሉ። ከምኡ ኣረሜንነት ተፈጸመ ኣሎ ኣብዚ ናይ ድያቡ ሕጂ። ብተመልከተለይ ኢሎም። ጥራሕ ኣነ ዝፈልጦም ኣርባዕተ ሓሙሽተ ሰብ ረኺበ ኣለኹ። ስለዚ እዚ ከምዚ ኸዓ ንሕና ኤርትራውያን እዚ ኩሉ ዝነበረ ንሃገራዊ መንነትና ንምህሳስ እዚ ዝነበረ ሕንቅል ሕንቅሊተይ ጽውጽዋይ እንታይ እዩ? እዚ ዕላማ እዚ እንታይ እዩ? ንንሕድሕድና ባኢሶም ሸሞንተ ብሄር ዘይብላ ኤርትራ ክትህሉ፣ ንሳቶም ከኣ ትግራይ ትግርኝ ተባሂሎም ጨቋዊት ናይ ተንቤን ናይ ዓድዋ ካብ ዓድዋ ኣምጺኦም ኣብ ኤርትራ ከፋርዩ እሞ እቲ ዘርኢ ኤርትራ ክጠፍእ፣ ዳሕራይ ሽዑ ንሕና እንታይ ክንገብር? ከምዚ ናይ የመን ፋሕፋሕ ኢልና፣ ተደልዮም ስዑዲ፣ ተደልዮም ኣሜሪካ፣ በቃ ስቕ ኢሎም። ሃገራዊ መንነቱ፣ ሃገራዊ ድሕነቱ ዘየኽብር ዝኾነ ዜጋ፣ ሓደ ዓቢ መጽሓፍ ክበኩም እየ፣ ክህበኩም ከኣ ቅድሚ ሕጂ ኸኣ ሊብያ ከይድኩም ረኣዩ። ሃገራዊ መንነቶም ኣየኽበሩን። ሃገራዊ ድሕነቶም ኣየኽበሩን። መሪሕነቶም ኣየኽበሩን። ሊብያዊ ኣብ ዓለም እቲ ዝኸፍአን ዝደኸየን ኣብ ዓለም ኣሎ። ኣብ ሰሃራ ማይ ዘንትዐ መርሓ ቀቲሎም፣ ሃብቲ ናይ ሊብያ ምዕራባውያን ጉተኦ ኣለዋ ለይትን ቀትርን ብዘይ ዕርፍቲ፣ ህዝቢ ሊብያ ብድኽነትን ብጥሜትን መውት ኣሎ። ብጥይት ከኣ ነንሕድሕዱ ይዋዳእ ኣሎ። ሓደ ዓቢ መጽሓፍ ኤርትራዊ ካብዚ ክትመሃር ኣለካ። መለበሚ ናይ ግበርካ፣ መለበሚ ናይ ይኽላእካ ዝበሃል ምስል ኣሎ። መለበሚ እዩ ንልቢ ዘለዎ ሰብ። ሓደ ዓቢ መጽሓፍ እዩ፣ ታሪኽ እዩ። ጸሓይካ ኣጥፊእካ ጸሓይ እንዳ ሰብ ኣይድለን እዩ፣ ኣይትዓሹ። ወርሕኻ ኣጥፊእካ ወርሒ እንዳማትካ ኣይድለን እዩ፣ ኣይትጋገዩ። መንግስትና ኣጥፊእና መንግስቲ ካልእ ኣይንደልን ኢና። ዓሻ ሰብ ጥራይ ኣጉል እዩ ትሓስብ። መንግስትኻ ከምዚ ፍላስፋ ወዲ ኤፍሬም ዝበሎ ጌጋ ይኹን ይቕኑዕ ሃገረይ ክትብል ኣለካ። መንግስትኻ ብውሽጥኻ ነቲ ዘጉደሎ ጎዲሉና ኣሎ ኢልካ ኣብ ውሽጥኻ ኣብ ገዛኻ ትዛረቦ እምበር ኣብ ዕዳጋ ምዕራባውያን ወፂኻ ሆ ኣይበሃልን እዩ። ጌጋ እዩ። ምስጢር ናይ ገዛኻ ንስኻ ጥራሕ ኢኻ ዋንኡ። ጉድለት ኣለካ፣ ንጉድለትካ ኣብ ውሽጢ ገዛኻ። በዓል ኣብ ኣሜሪካ ዲሞክራሲ ሙሉእ ደሎ እዩ ዝመስለኩም። ክንደይ ኣሎ ግዳም ሓደር? ኣብ ጓንታናሞ ኣሎ ክንደይ ሰብ ድሳቐ? ልዕሊ 3 ሚልዮን ህዝቢ ድሳቐ ኣሎ። ኣሜሪካውያን ኣይዛረብሎም ናይ ዓዶም። ኣብ እንግሊዝ ኣሎ ሆምለስ። ሆምለስ ሪኢኹም ትፈልጡ ኣብ ኤርትራ? ኣብ እንግሊዝ ኣሎ። እዚኦም ናይ ዓዶም ይዛረብሉ ነዚ ኣብ ማስ ሜድያ ኣውፂኦሞም ሪኢኹሞም ትፈልጡ? ኣየውፅዎም እዮም። ጌጋ ይኹኑ ቅኑዕ መንግስተይ ስለ ዝብሉ እዮም። ሃገረይ ስለ ዝብሉ እዮም። ስለዚ ሃብተመ መንግስቲ ለባም ኣይኮነን። ሃብቲ ካሊእ እዩ። ለባም መንግስቲ ዝበሃል ንሕብረተሰቡ ብሓያል ስነ ኣእምሮኣዊ ኣቃውማ ገይሩ ኣብ ሓደ ቅርዓት ዓዱ ብፍቕሪ፣ ብሓድነት፣ ብሰብኣዊ፣ ማሕበራዊ ፍትሒ ዝመርሕ እዩ። ስለዚ ሕጂ ንሕና ኣብ ኤርትራ ማሕበራዊ ፍትሒ ደየሎ ሰብ ዝመስሉ ኣሎ። ኣየናይ ኤርትራዊ ንቤት ትምህርቲ ገንዘብ ዝኸፈለሉ? እዚ ኩሉ ኮሌጃት ናትና ዩኒቨርሲቲ የለን ኢልኩም ብዙሓት ሰባት ትዛረቡ፣ ኣይትጋገዩ። ሓንቲ ዩኒቨርሲቲ እንታይ እያ ተፍሪ ነይራ? ሎሚ ግን እዘን ሽዱሽተ ዩኒቨርሲቲ ኮሌጃት እንታይ ይገብራ ኣለዋ? ብተግባር፣ ብቲዮርያ፣ ብኣካል ከምኡ ምሁራት ኣይትረክብን ደሊኻ ኣብዚ ዓለም። እታ ዩኒቨርሲቲ ዘፍረየቶምን ሕጂ ተፍርዮም ዘላ ረኣይዎም እዮም፣ ኣወዳድርዎም። ኣየኖት እዮም እቶም ብሉጻን፣ ኣየኖት እዮም እቶም ሓያላት? ሓያል ስነ ኣእምሮ ኣቋውማ ዘሎ ንሶም እቶም ናይ ኮሌጃት እዮም። መንግስቲ ኤርትራ ኸኣ ብፈሓም ምሂሩ ቤት ትምህርቲ ሰውራ ኣዘዝቲ ሃገርን መራሕቲ ሃገርን ገይሩ ዘሎ። ብዛዕባ ትምህርቲ እዚ ማሕበራዊ ፍትሒ እዚ ኤርትራዊት ኣደ ኣይኮነን ዶ ናይ መግቢ ናይ ክዳን ክትከሲ ነዛ ናይ ጥራዝ ከማን ኣይምኸኣለትን። እዚ ኩሉ ኮሌጃት መን ምግቦም ኢልና ክንሓስብ ይግባኣና። መን ምህሮም ብናጻ ኢል ክንሓስብ ይግባኣና። ኣብ ኤርትራ ኤርትራዊት ኣደ ሕክምና ገንዘብ ኣይትኸፍል። መን ሕክማ ኢልካ ኣይትሓስብን ኢኻ። ጽሩይ ማይ ኣይትኸፍልን ኢኻ ኣብ ኤርትራ። መን እዩ? ስቕ ኢሉ ኣይኮነን። ስቕ ኢልካ ጉንዕ ኣይኮነን ዝመጽእ። ትራንስፖርት ድጎማ ዳርጋ ብጥራይ እዩ። እዚ ማሕበራዊ ፍትሒ፣ ጽርግያ፣ ቴሌኮሙኒኬሽን፣ መብራህቲ፣ እዚ እቲ ናይቲ ሃገር ማሕበራዊ ፍትሒ ዝበሃል። እዚ ካብ ኤርትራ ኣሎ ብናጻ ገንዘብ ዘይክፈለሉ። ስለዚ እዚ እቲ መንግስቲ ዝበሃል ንሕና እዚ እዩ። ጎዲልዎ ዶ? እዎ፣ መሊኡ ኣሎ ዝጎደሎ። መምክን ካልእ ዝጎደለና ኣሎ፣ ኣነ ዘይፈልጦ ንስኹም ትፈልጥዎ። ስለዚ ነቲ ዝጎደለና ኸዓ ሓቢርና ኢና ክንምልኦ ዘለና እምበር፣ ጸሓይና ኣጥፊእና ጸሓይ እንዳማትና ክንደሊ፣ ጸሓይ ናይ ወያነ ክንደሊ፣ ጸሓይ ናይ ዓጋመ ክንደሊ፣ ጸሓይ ናይ ኣሜሪካ ክንደሊ፣ ኖ። ኪዱ ኣብ ሊብያ ኸይድኩም። ሊብያውያን ከምኡ ገይሮም እዮም ጸሓዮም ኣጥፊኦም ጸሓይ ናይ ኣሜሪካ ዝጥቀሙ ኣለዉ። ልዕሊ 3 ሚልዮን ህዝቢ ሊብያ ሃሊቑ ኣሎ። ሓንቲ መዓልቲ ኣብ ማስ ሜድያ ወፂኤን ኣይፈልጣን ምዕራባውያን። ኣብ ዘመነ ቀዳፍን ግን ዲክታተር፣ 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 ዲክታተር። ኣበይ ደኣ ኣሎ ሕጂ? ስለዚ ካብዚ ክትመሃር ኣለካ ኤርትራዊ ማለት እዩ። ሃገራዊ መንነትካን ሃገራዊ ድሕነትካን ካብ ገዛኻ ይወፅእ። ጌጋ ይኹን ቅኑዕ ሃገረይ ይበል። ሃገራዊ ድሕነትካ ካብ ብምስጢር ሓዞ፣ ዋላ ንሕሜታ። ስለዚ እቲ ኩሉ ጌጋታትና ዝነበረ ኤርትራውያን ንሕና ኩሉ ግዜ ክንፈልጦ ዘለና ጌጋ ነይርና። እወ፣ ብቐንዱ ካብ ዓድና ምውፃእ ጌጋ ይኮን። ወኣቦታትና ፊስቶ ሙሉእ ጸገምን ሽግርን ሰትዮም ኣለዉ። ንሕና ሓንቲ ሰንኬሎ ክንሰቲ ንኽእልን? ጌጋ ነይርና፣ ወፂና፣ ሕራይ መሪርና፣ ኣይከኣልናይን። ከምቲ ፍላስፋ ወዲ ኤፍሬም ዝበለኻ ንጹር እዩ። ዓቕሙ ዘይብሉ ወ ይኺድ፣ ጥራሕ መመኽንያታ ይጠቐም ኢሉ። ወ ይምሃር፣ ይስራሕ ኢልና። ጥራይ መመኽንያታ መጺኻ ኣብዚ መንግስቲ ከምዚ ጉዲሉ፣ መንግስቲ ከምዚ ገይሩ፣ መንግስቲ ከምዚ ክገብር ኣሎ ኣይኮነን። እዚ ዋናታት ኣለዎ። ንመን? ነቲ ምረትን ነቲ ቅንጅሕትን ዝጻወሩ ዘለዉ ኣቦታትና። ስድራ ቤትና እሶም እዮም ንዕኦም። ንሳቶም እዮም እቲ ዝጎደሎም ባዕሎም ዝፈልጥዎ። ክምልእዎ ዝደልዩ ባዕሎም ዝፈልጥዎ። መዓስ ኣበየናይ ግዜ እሶም እዮም ዝፈልጥዎ። ንሕና ኣብ ሳሎን ኮይንና ኣብዚ ቅጫ ልማኖ ቋሬጣ እንዳበላዕኻ ፉፍ ምባል ኣይኮነን። ተነፊዕና ንሰርሕ፣ ተነፊዕና ንምሃር፣ ሓሚቕና ኸ ኣፍናን እግርናን ሒዝና ኣብ ጎኒ መንግስትና ምዃንካ ሓላል እዩ። ስለዚ እዚ ኸዓ ኩሉ ግዜ እቲ ሃገራዊ መንነትና ንምህሳስ ዝተገብረ ሃገራዊ መንነትና ኸ እንታይ ክግበር ኣሎ? ሃገራዊ መንነት ኤርትራዊ ባዕልና ኢና ዋናታቱ። እዚ ኣጋእዝያን ዝበሃል ንዓና ንምልሕላሕ፣ ንዓና ንምድኻም ልዕሊ ሃገራዊ መንነት ኤርትራ ድሙቕ የለን። ስለዚ ሃገራዊ መንነትናን ሃገራዊ ድሕነትናን ከዓ ኣብ ዋጋ ዕዳጋ ኣይንእቱን ኢና። እቲ ዝነበረ ኩሉ ሓሊፉ እንዲ። ሕጂ ነዚ በሰላ እዚ ብኸመይ ኢኻ ክትትክኦ? ነቶም ተጋጊኹም ዝነበርኩ እየ ድብል ዘለኹ። ነተን ተጋጊኽን ዝነበርክን እየ ድብል ዘለኹ። ብፍላይ ትሕቲ ዕድመ ቆልዓ ሰበይቲ ኣንስቲ እኳ መትከለን ጽንዕ ዝበላ እየን እንተሪኢኻ ደሊኻ ኣይትረክብን ኢኻ፣ ውሑዳት ኢኻ ትረክብ። ምናልባት ግን ኣብ ቆልዓ ትሪኦም ንኣሽቱ ንኣሽቱ ቆልዑ መሲልዎም ምስኦም ዝኸዱ ዝጸንሑ ኣለዉ። መሲልዎም እዩ ሕጂ። ብምምሳል ጥራሕ እዩ እምበር ካልእ ኣፍልጦ ፖለቲካ ንቕሓት ኣለዎ ማለት ኣይኮነን። ኩሉ እዚ ግን ዓብዩ ይኹን ንእሽተይ በቲ ሓሪቅካዮ ዝነበርካ፣ በቲ ሓሪቅካዮ ዝነበርኪ፣ በቲ ተጋጊኻዮ ዝነበርካ ብኡ ኣይጽደፍን። ስለዚ ንሕና ንሕና ምዃንና በየን ኢና ንሕበብ? ዝኾነ ሰብ ሃገራዊ መንነት ማዕረ ክንደይ ክብሪ ከም ዘለዎ ፍለጦ። ስምካ ኢልካ ትሓተት ኣብ ዝኾነ ቤት ጽሕፈት፣ ዜግነት እያ ትመጽእ። ሃገራዊ መንነት ዘይብሉ ሰብ ኣብ ስራሕ ኣይኣቱን። ሃገራዊ መንነት ዘይብሉ ሰብ ኣብ ዝኾነ ይኹን ኣይፍቀድን። ሃገራዊ መንነት ማዕረ ክንደይ ክቡር ምዃኑ ስም ዘይብሉ ሰብ ሰርሕ ድዩ ወይ ወረቐት ወሃብ ድዩ? ሃገራዊ መንነት ዘይብሉ ሰብ ከዓ ወረቐት ኣይወሃብን። ሃገራዊ መንነት ዘይብሉ ሰብ ጥፉእ እዩ። ሃገራዊ መንነት ዘየኽብር ሰብ ከዓ ዓሻ እዩ። ንሃገራዊ መንነትካ ምስ ምቅዋም ምስ ገለ ኣይትእትዎን ኢኻ። ኣይከውንን እዩ። ምቅዋም ካልእ እዩ። ሓሳብ ኢኻ ትቃወም እምበር ንሃገራዊ መንነትካ ኣይቃወምን። ሃገራዊ መንነትካ ክትቃወም እንድሕር ኮንካ ንስኻ ብነብስኻ ትጣላዕ ኣለኻ ማለት እዩ። ናነስ ንነብሰይ፣ ሄኖክስ ንነብሰይ። ሃገራዊ መንነት ናተይ እኮ ሓበን እዩ። ሃገራዊ መንነት ናተይ ክብረት እኮ እዩ። ሃገራዊ መንነት ናተይ እኮ ናተይ ህይወት ትንፋስ እኮ እዩ። ብትንፋሰይ ኣነ ኣይጣላዕን እየ። ሃገራዊ መንነተይ ከዓ ንዓድዋ ንተንቤን ኣይሸይጥን እየ። ኤርትራዊ ዝብል ሃገራዊ መንነት ነይሩንስ ኣነ ትግራዋይ ይኸውን? ሰብ ነይረስ ኣነ ድሙ እየ ክብል፣ ኣነ እንጭዋ እየ ክብል፣ ኖ። ሲልን ትምክሕቲ ኢለ ኣይኮንኩን። ከምኡ ግን ኣይብልን እየ። እሶ ናቶም ኣለዎም፣ ይኽበሩ፣ ይሕሰሩ ንዕኦም። ኣነ ናተይ ግን ሃገራዊ መንነት ናተይ፣ እቲ ኣብቲ ሃገር ዝተኸፍለ ዋጋ ደምን ዓጽምን ንሱ ናተይ። በዚ ይኸብር፣ በዚ ይሕበን፣ በዚ ኸኣ ኣፍ ልበይ ነፊሐ ኣብ ዓለም ምሉእ ዘውር ብሃገራዊ መንነት። እዚ ሕጂ ናይ መን እዩ? ናይ ነፍሲ ወከፍ ኤርትራዊት ኣደ ዓጽሚ፣ ኤርትራዊት ኣደ ማህጸን ዝወለደቶ እዩ ዘሎ ሕጂ። ደምን ዓጽምን ዘሎ። እዚ ኣብ ዋጋ ዕዳጋ ምቅዋም ኣይኣቱን እዩ። ንሃገራዊ መንነትካ ዝጠንቀፈ ነፍሲ ወከፍ ኤርትራዊ ከም ሓዊ ክትባራዕ ኣለካ። ከም ሓዊ ክትባራዕ። እዚ ምቅዋም ካልእ እዩ። ሓሳብ ናይ ህግደፍ ኣነ ኣይደገፍኩዎን መሰልካ እዩ። ሃገራዊ መንነተይ ኣይደገፍኩዎን ግን ኣይበሃልን። ኣብ ዋጋ ዕዳጋ ኣይትእቶ። ከምኡ ኢሉ ክሓምድ ዝሰማዕካዮ፣ ተኽኢልካ ወስ በል። ተዘይክኢልካ ኣፍካ ዘርግሕ። ስቕ በል። መን ኢኻ ስኻ ንዓይ ትግራይ ዘመድ ደለና ትብሎ? ደወል ኣፍካ ሓስበሉ። ወላ ሕሜት እየ ድብለኩም። ወላ ሕሜት። ብሃገራዊ መንነት ምቅዋም ምድጋፍ ዝበሃል የለን። ሱዳናዊ ሱዳናዊ፣ ኤርትራዊ ኤርትራዊ፣ ኢትዮጵያዊ ኢትዮጵያዊ። ምእንቲ ትካቦ ቋሬጣ ክበልዑ ኢትዮጵያውያን ተጋሩ እንታይ ኮይኖም ኣብዚ? ኩሎም ኤርትራውያን ኮይኖም ምእንቲ ረብሖም እዩ። ሃገራዊ መንነት ናቶም ግን ኣለዎም፣ ኢትዮጵያውያን እዮም። ንዓዶም ኮይዶም ገዛ ሰርሑ፣ ንዓዶም ኮይዶም፣ ድኾነ ንህዝቦም ከዓ እዮም ደው ኢሎም ኣለዉ። እዞም ኩሎም ተጋሩ ኣሕዋትና እዮም፣ ኤርትራውያን እዮም ትብሎም፣ ተቃወምቲ እዮም ትብሎም፣ ኩሎም ተጋሩ ምዃኖም ሕጂ ራእይዎም። ኣብ ጎኒ ህዝቦም ኮይኖም ሓቆም ከይትጸልእዎም። ኣብ ጎኒ ህዝቡ ዝስለፍ ሰብ ኣይትጸልኡን እዮም። ከምኡ ንኹን ከ ድብል ከዓ ኣብ ጎኒ ህዝብኻ ክትከውን ከዓ እዚ ብትካቦ ምጽወት ኣይኮነን። ነጺህኻ ጥራይ ምብጋስ፣ ነቂሕኻ ጥራሕ ምውዳብ። ስለዚ ነፍሲ ወከፍ ኤርትራዊ ኣብዚ ሕጂ ንሕና ዘለናዮ ጎበልል ኢና። ናይ ምንታይ? ናይ ኩሉ ክብርታት። ብሃገራዊ መንነትና ጎበልል፣ ብባህልና ጎበልል፣ ብታሪኽና ጎበልል፣ ብጅግንነትና እውን ጎበልል ኢና። ንታሪኽና ክህስሱ ለይትን ቀትርን ጽዒሮም ታሪኽ ዘይብሎም ጠፊኦም። ንሃገራዊ መንነትና ክህስሱ ለይትን ቀትርን መንነት ዘይብሎም ተሪፎም። ዓንቀጽ 39 እንዳ ሕጂ ደልዮም ረኺቦማ ኣብ መቐለ ኢልኩማ፣ ኣብ ኣኽሱም ትርከብ ድያ ሕጂ? ዓንቀጽ 39 ሒዝዋ ከይዱ ደብረጽዮን። እዚኦም እዮም እቶም ሃገራዊ መንነት ዝደልዩ። ኣበይ ኣላ እታ ዓባይ ትግራይ? ዋ፣ የለን። እታ ትግራይ ብንእሽተይ ዘይረኸብዋስ ዓባይ? ኣበይ ኣላ ኣርማጭሆ ጸገዴ? ኣብ ወናታቱ ደይ ናትካ ዶ ሰሪቕካ ነበር እዩ? ትሓድር ትኽእል፣ ኣይትውዕልን ኢኻ ግን። ትውዕል ትኽእል ግን ኣይትሓድርን፣ ኣይንበርን እዩ። ደቀባት ተቐቲሎም ዶ ኣርማጭሆ ጸገዴ? እወ፣ ኤርትራውያን ተቐቲሎም እንድዮም። ስለዚ ነፍሲ ወከፍ ኤርትራዊ ሃገራዊ መንነትካን ሃገራዊ ድሕነትካን ግን ዋጋ ዕዳጋ ንዝኾነ ሰብ ዋላ ንሕሜት ኣይትሃቡ። እዞም ሕጂ ንሕና ትግራይ ትግርኝ ዝብሉ ከም በዓል ዘርኡ ዓጋመ ኤርትራውያን ዝመስለኩም ኣለኹም፣ ከም በዓል ቀሺ ገለመለ ዶ ገለመለ ዓጋመ እዮም እዚኦም ኩሎም። ስለዚ ዓጋመ ሃገራዊ መንነት ናቶም እንታይ እዩ? ኣብ ኢትዮጵያ ዝርከቡ ሓደ ጉሪላ ቁንጮ ናይ ዓድዋ እዮም። እዚኦም ብምልማን ዝፍለጡ፣ ብርስሓት ዝፍለጡ ህዝቢ እዮም። እዚኦም እዮም መሬቶም ንቑጽ፣ ህዝቦም ደረቕ ንቑጽ፣ ሓንቲ ዘይብሎም። ነዚኣ ሓንቲ መዓልቲ ዘሪኦም ከማን ጣፍ ክበልዑ ዘይክእሉ እኮ እዮም። እንታይ መሬት ኣሎ ድዩ ኣብ ትግራይ ኣድሐንኩም? ህዝቦም ንስራሕ ዘይተዓደለ፣ ንስርቂ ዝተዓደለ፣ ንሓሰት ዝተዓደለ ዕድል እዩ። ምስ ሰይጣን ንመሳሰል ትግራዋይ ድብለኩም ከምዚ እዩ። ንሕና ሲ ኣብ መንነት ናይ ትግራይ ኣቲና ንፈልጥ ኣይንኣቱና፣ ደይ ስራሕና። ኣብ መንነት ናይ ኢትዮጵያ ኣቲና ንፈልጥ ኣይስራሕናን፣ እንታይ ግድሽና ንኣቱ? ንሕና መሬት ናይ ኢትዮጵያ ወሪድና ኣይንወርርን ኢና። ሓይሊ ስለ ዝሰኣና ግን ኣይኮነን። ኣይናትናን፣ ደይ ናትካ ኸ ኣይናትካን። ስለዚ ኣብ ሓድነት ህዝቢ ኢትዮጵያ ንሕና ንጽዕር እምበር ንህዝቢ ሓድነት ህዝቢ ኢትዮጵያ ክንብትን ሓሲብና ንፈልጥ ኣይንፈልጥን ኢና። ኣብ ሱዳን ተተፈጥረ ሽግር ንሕና ንዓብሶ፣ ኣብ ኢትዮጵያ ተተፈጥረ ንሕና ንዓብሶ። ንምንታይ? ዞባዊ ምርግጋእ ስለ ንደሊ። እንታይ ገዲሽና ኣይንብልን ኢና ንሕና። ጎረቤትካ ሓዊ እንዳነደደ ትም ኣይብልን እዩ መሪሕነት ህዝባዊ ግንባር። ከምኡ እዩ ናትና ባህልኻ። ተተዓረቆ ኬድካ። ስለዚ ንሕና ኩሉ ግዜ እንተሪኢኹምና ናይ ጎረቤትና፣ ንሳቶም ግን ሓሳዳት እዮም። ንሕና ከይንምዕብል ባዕሎም እዮም ዝዛረቡ። ኤርትራዊ ከይምዕብል። እሞ ሕጂ ደኣ እሞ ትግራዋይ ኣበይ ኮንካ ኢኻ ምዕባለ ክትከልኣና? የለን። ንድሕሪት መሊሶምና፣ እዎ መሊሶምና። ግንከ ተዓንቂፍና እምበር ኣይወደቕናን። ተዓንቂፍና እምበር ኣይወደቕናን። 6 ወርሒ ነቲ ንሕና 100 ዓመት ተመሊስናዮ ንድሕሪት ዘለና ኣብ 6 ወርሒ ክንመልሶ ኢና። ብምንታይ? በቃ። ስለዚ ሕጂ እንታይ ክንገብር ንሕና? ሓደ ኣካል ሓደ ተምሳል። ዝኾነ ኤርትራዊ እዚ ምቅዋም ዶ፣ እዚ ምድጋፍ ዶ፣ ኣብ ሃገራዊ መንነትካ፣ ኣብ ሃገራዊ ድሕነትካ ዋጋ ዕዳጋ ኣይትእቱ፣ ኣይትጋገ። ዝኾነ ኤርትራዊ ክትጋገ የብልካን ኣብዚ። ጌጋ ዘሎ እንድዩ፣ ኣብ ከምዚ ግን ከይትጋገ። መሪርኒ ጨው በዚሕዎ እቲ ጸብሒ፣ ማይ በዚሕዎ ክትብል ትኽእል ኢኻ። ኖ፣ ኣብ ሃገራዊ መንነት ግን ቀጢንኒ ዝበሃል የለን። ኣብ ሃገራዊ ድሕነት ግን መሲልኒ ዝበሃል ነገር የለን። ዋጋ ዕዳጋ ዋላ ብሕሜታ። ምስ ጓና ኮንካ ኣይትሓሜና። ነንሕድሕድካ ኣብ ገዛኻ ድሌትካ ግበር። ምስ ሓውኻ ትብሎ፣ ምስ መሓዛኻ ትብሎ። ኣብ ጓና ከይድካ ግን ሃገራዊ መንነት ናትካ ከም ኣዴኻ ዳሓመኻያ። ነዴኻ ይሕመን። ሃገርካ ሃገር እያ። ሃገራዊ ድሕነትካ ኸ ኣሕሚኻ ምናልባት እቲ ኣጠቓቕማ ናይ ኣክቲቭነት ክጎድለና ክእል እንዲ፣ ግን ኩላህና ጥንቁቓት ክንከውን ኣለና። ኣብ ሃገር ዓቢ ሃገር መንግስቲ ኣሎ። ኣክቲቪስት እውን ኣለውና፣ ጋዜጠኛታት ኣለውና፣ መራሕቲ እውን ኣለውና፣ መንግስቲ እውን ኣለና። ብዛዕባ እቲ ኣብ ሃገር ዘሎ ኣብዚ ምፅኢና ሕጂ ደይኮነ ኣብዚ ተፈጢሩ ዘሎ ብኸመይ ዝበሰላና ንሓክኽ፣ ብኸመይ ኢና ንሕና ኣብ ሓደ መሲልና ናብቲ ጀርዲን ተተኺልልና ዘሎ ማንጎና ነፍሪ፣ ጀርዲና ነፍሪ ማለት እዩ። ኤርትራ ከምኡ እያ ኮይና ብዘይ ቀልዓለም ንኽጀሃር ኢለ ኣይኮንኩን። ሳላ መን? ሳላቲ ውሕሉል ቁርዑይ ዝኾነ መሪሕነት ህዝባዊ ግንባር ማለት እዩ። ሳላቲ ዘይሕለል ጅግና መንግስትና ማለት እዩ። ሳላቲ ንሪሙ ንዓ ኢሉ ዝተወልደ መንግስትና። ስለዚ ኩላህና ህዝቢ ኤርትራ ነቲ ዝነበረ በሰላ እዚ ትግራይ ትግርኝ ዶ ኣጋኣዝያን ዶ ሃገራዊ መሪነት ኤርትራ ካንሰር ዶ ገለ ሶም ኢሎምና ኣይንኸውን ኢና። ግን ከ ንሓደ ክልተ ዓሸሹ ግን እንታይ ተረኸቡ ኢሎም እዮም ረኺቦም ዶ? እወ ሓደ ክልተ ትፈልጦም ኤርትራውያን ትብሎ ምናልባት 20 ቆፂርና ኣርባዕተ ንኸይድ ደይናትና ክኾኑ ይኽእሉ እዮም። ግን ከ ኣይስእኑን እዮም ከ ክንዲ ዓሸሹ ማለት። ዓሻ እንተረኺብካ ኩሉ ግዜ ኩሉ ግዜ እንታይ ኢኻ ትረክብ? ዓሻ። ስለዚ እዝን ወዲ ከምዝን ኩሉ ግዜ ንሕና እንታይ ክንገብር ኣለና? እንታይ ክንገብር ኣለና? ነቒሕና ተወዲብና ንሃገራዊ መንነትና ብዘይካና ዋና ከም ዘይብሉ ዝኾነ ሰብ ከዓ ንሕሜትና ክትሕዝዎ ይብልካን። ንሕና ምስ ትግራይ ዝመሳሰል መንነት የብልና። ትግራይ ትግርኛ ወሊድና ተዋሊድና ኣይተዋለድና። እሶም ኣብ ዓዶም ንሕና ኣብ ዓድና። ክሰርሑ መፂኦም ሰሪሖም ኮይዶም። ዝወለደ ተሎ ናቱ ጉዳይ እዩ፣ ዝወለደት ተላ ናቱ ጉዳይ እዩ። ብሃገራዊ መንነት ግን ኣብ ሱዳንን ግብፅን ዘሎ ሓንቲ ሃገር እዮም ኢልካ ምዝራብ ግን እዚ ኣጉል ኣተሓሳስባ ናይ መን እዩ? ናይቲ መሪሕነት ወያነ ዝነበረ፣ ናይዚ ኣረሜን ናይ ዓድዋ ዝነበረ፣ ናይዚ ባዶ ርእሱ ዘይጅግና ጅግና ድብል፣ ዘይስልጡን ስልጡን እየ ድብል፣ ዘይታሪክ ደይብሉ ታሪክ ኣለኒ ድብል ነበረ። ታሪኩ 9 መዓልቲ ዝረኣናዮ፣ ጅግንነቱ 9 መዓልቲ ዝረኣናዮ። ኣይነቲ እያ እታ ትግራዊት ደ መዓስ እያ ተዋጊኣስ ንኣምሓራ ስዒራን ሶቪየት ሕብረት ግልም ንሳቶም ዝሓልሙ እዩ። መንግስቲ ኤርትራ ስለ ዘይጀሃር እምበር ካብ ጎማ እግሮም ኣብ ሽዳ፣ ካብ ጀሪካን ዕጥቆም ኣብ ኮንሸርያ፣ ካብ ሓንቲ ዘይብሎም ጉጅለ ኣብ ውግእ ኲናት ዘይፈልጡ ቅዲ ኲናት፣ ካርታ፣ ጂኦግራፍ ነይሩ እኮ እዩ ኣብ ኣዲስ ኣበባ ኣትዩ። ንሱ ኸዓ እቲ ብቐንዱ ኣብኡ ዝነበረ ስርዓት ክቕየር ስለ ዘለዎ እዩ። ንጸድቕ ኢልና ኣብ ታቦት ከይድና ኣይኮናን፣ ግን ከም ጉርብትና ሰላም ክንነብር ግን ደሊ ነይሩ እዩ መንግስቲ። እቱ ከይበሉ ግን እታ ክሕደት ናይ ኣቦታቶም ሪኦሞ እምበር ኣስመራ፣ መለስ ክዛረብ ከሎ ኣስመራ፣ ኣዴታት ኣስመራ ቁስልኽን ኣይትሕኸኻ፣ ኣብ 7 መዓልቲ መፂኡ ብናፓል ነስመራ ኣቃፅል ኣቃፅል ኣቢሉ ከይዱ። እዎ እዚኦም እዮም እቶም ትግራይ ትማሊ ነቦታትና ጥሒሞም ነቦታትና ምሒሎም ከምኡ ገይሮም። ሕጂ ኸ ንዓና ከምኡ ገይሮም። ሕጂ ኸ ትግራይ ትግርኛ ኣሕዋት ኢና ብለኹም። ሕጂ ኸ ብጥይት ኣትዎም ኣለዉ። ብጥይት ወዲኦሞም። ለንቀነ ክንደይ መንእሰይ ሃሊቑ ኣሎ ኣብዚ ዶባት ናይ ትግራይ ደሎ ኣብኡ ዝነበሩ ማለት እዩ ተረፍ መረፍ። ስለዚ እዚኦም እዮም እቶም ተጋሩ። ንሕና ኸዓ ምስዚኦም ብደም እምበር ንሕና ብሕውነት ዝበሃል የብልናን። ስለዚ እቲ ደም ደሓን ቀስ ኢልና ንግደፎ፣ ግን ሕውነት ዝበሃል የለን። ኣብዚ ኸዓ ህዝቢ ኤርትራ ክነቕሓሉ ዘለዎ፣ መንእሰይ ኤርትራ ክነቕሓሉ ዘለዎ። ትተጋገኻ ምግጋይ ኖርማል፣ ኩላህና ተጋጊና ወፂና ኢና። ጥራይ ከመይ ጌርና ኣብ ሓደ ኣካል ሰሚርና፣ ሓደ ተምሳል ኮይንና፣ ሓያል ኣተሓሳስባ፣ ንቕሓት፣ ውዳበ ጌርና ንዓድና ከመይ ንገብር፣ ከመይ ጌርና ንሕሉ፣ ሃገራዊ ድሕነትና፣ ሃገራዊ መንነትና ኸዓ ኣብ ዋጋ ዕዳጋ የእቱን እዩ። ስለዚ ናይ ሎሚ ምሸት መደብና ምናልባት እቲ ንሃገራዊ መንነትና ንምህሳስ ዝነበረ ኣግኣዝያን፣ ትግራይ ትግርኚ፣ ወሊድና ተዋሊድና፣ ኣሕዋት ኢና፣ እዚ ኩሉ እዚ እንታይ እዩ? ፌክ እዩ። ነንሕድሕድና ኣባኢሶም ከምዚ ናይ ሸዓን ሱናን ተባሂሎም ኣቃቲሎም ክውንንዎ ዝደለዩ መሬት ርስቲ ዓባይ ትግራይ ዝብል ሕልሚ ናይ ትግራይ ናይዚ ባዶ እኩብ ናይ ጁንታ ማለት እዩ፣ ናይዚ ማሕበር ለማኖ እዚ ዝነበረ እዩ። ስለዚ እታ ኣስመራ ዝተትረፍኩም፣ እታ ዓባይ ትግራይ ኢልኩም ዝተትረፍኩም፣ እታ ትግራይ ንእሽተይ ከማን ስኢንኩማ እሞ ኩሉ ሰብ ደድዘርኦ እዩ ዝዓጽድ። ሰላም ዝዘርአ ሰላም ዓጽድ፣ ኩናት ዝዘርአ ኩናት ረክብ። ሰራቕን ጠላምን ሓሳውን ቀታልን ከዓ ቅትለትን ጽልመትን ስርቅን ደድሕሪ እያ ትኸይድ። እዚ ጽሑፍ እዩ። ነፍሲ ወከፍ ትግራዋይ ከዓ ናቱ ምዃኑ ፈልጦ እዩ። እዚ ምናልባት ሕጂ በዛ ኣጋጣሚ ግን እንታይ ክብል እደሊ ነቶም ተጋሩ ኣብዛ ኣክቲቪስት ዘለኹም ሓደ ክልተ ሕጂ ምኽንያት ክንደይ ከይትዛረቡ ግን ከ እቲ ገንዘብ ጠጠው ኢሉ እንዲ ኩሎም ብገንዘብ እዮም ብባትሪ ናይ ወያነ እዮም ክዛረቡ ጸኒሖም ኩሎም። ሕጂ እቲ ዝጻረፎ ዘረባ ኣይኮነን። እቲ ባትሪ ናይ ወያነ ተወዲኡ እሱ ግን ኣይኮነን። ሕጂ ከማን ሓደ ስልጡን ሕብረተሰብ ክትምህዙ እንድሕር ኮንኩም ሓያላት ካድራት ከተፍርዩ ኣለኩም። ነቲ ዝተጋገየ ህዝብኹም ኣርሞ። ደይናትካ ደይናትካ ምዃኑ፣ ሓሶት፣ ስርቂ፣ ምንዝርና ካብ ዓድኹም ኣጥፍኡ። እዚ ናትኩም ኦፊሻል ክዳንኩም፣ ጫማኹም፣ ምሳሕኹም እዩ። ኣወግድዎ ነዚ። ኣዋልድኩም ክሰርሓ ኣይኮናን ንስዑዲ ድመጻ። ኣዋልድኩም ክሰርሓ ኣይኮናን ንሱዳን ዝኸዳ። ልዕሊ 1 ሚልዮን ኣለዉ ካብ ስዑድን ካብ ሱዳንን ካብ ሶማልን ተወልዱ ኣብ ኢትዮጵያ፣ ኣብ ትግራይ። ስለዚ ነዚ ቅድም እዚ ደየጽረኹም መሬት ኤርትራ ብምልኡ፣ ስፍራ ጀጋኑ ብምልኡ፣ መንነትና ብምልኡ ክትሰርቁ ኣይትሓፍሩ። እቶም ኣብ ከምዚ ዓለም ተዋፊርኩም ዝጸናሕኩምን ዘለኹምን ኤርትራውያን ከኣ ኤርትራውያን እንተለኹም እየ ዝብል ለብሙ። ሃገራዊ መንነት ኤርትራ ኣብ ዋጋ ዕዳጋ ከምዚ ከማኹም መላጥ ዝኾነ ሓንጎሎም ብኸምኡ ኣይምዘንን። መላጥ ሓንጎሎም ባዶ እኩብ። ኣብዚ ርእስኹምስ ባዶ እኩብ። መልሓስ እኮ ትግርኛ ክዛረብ ይኽእል እዩ፣ ግን ባዶ እኩብ። ስንኩላን ኣእምሮ። ኣመሓይሽዎ ሓንጎልኩም፣ ኣቓንይዎ። ዋላ ተገደደ ተገደደ ዕጸውዎ። ዋላ ክትመልስዎ ምኽኣል ተሲእንኩም ዕጸውዎ፣ ግን ጠጠው ኣብልዎ። እዚ ስቕ ኢልካ ደሎ ከምዚ ኢና፣ ዒራ ኣይንኣቱን ኢና፣ ዒራ ኣቢስና ኢና እሞ ክንቅጽል ኢና፣ ከምኡ ይትኹን። ስለ ዝቐጸልካ ከም በዓል በረኻት ዝቐጸለ የለ፣ ከም በዓል ሓሰና ዝቐጸለ የለ። ኣብ መወዳእታ እንታይ እሞ? ሓፍር። ካብ ህዝቡ ዝፍለ፣ ካብ ታሪኹ ዝፍለ፣ ህዝቡን ታሪኹን መንነቱን ዝሸይጥ ሰብ ኩሉ ሻዕ ምዉት እዩ። ስለዚ ካብ ሞት ከኣ ብሕክምና ትሳእ እሞ ለብሙ። ሓደ ተጋጊና ኢሎም ዝተመልሱ ብዙሓት ሰባት ኣለዉ፣ ንፉዓት። ሰብ ክጋገ ይኽእል እዩ። ተጋጊና ኢሎም ዝተመልሱ ኣለዉ። ሓደ በዚ ኣፉ ገለ ኩዕሶ ድኾለሰ ዝመስል ስሙ እኳ ኣይፈልጦን እዩ። እሱ ሕጂ ራእይዎ። ተጋግየ፣ ኣስሒቶምኒ፣ ኣጋግዮምኒ። ሓቁ። ሰብ ክጋገ ይኽእል እዩ። ስለዚ ከምኡ ጌርኩም እንተተመለስኩም ጽቡቕ፣ ተዘይኮነ ከ ኣፍኩምን እግርኹም ግን ሓዙ፣ ኣይትዓሽዉ። ሃገራዊ መንነትን ሃገራዊ ድሕነትን ንዝኾነ ዋጋ ዕዳጋ ኣይሽየጥን። እቶም ተጋሩ ከኣ እንታይ እሞ፣ እታ ኤርትራ ስትረፍ እታ ትግራይ ኣይረኸብኩማን። ክንጋደል ኢና ምስ ሱዳን፣ ኣብ ጎኒ ሱዳን ኣለና፣ ሕጂ ደይ ትኸዱ። ዝኾነ ትግራዋይ ኣብዚ ዘሎ ኣክቲቪስት ክኸይድ ኣለዎ። ካብ ምዝራብ ኣብዚ ብረቱ ጥቕልል ኣቢሉ ንሱዳን። እታ ጅግንነት ናይ ትግራይ ናይ ደብረጽዮን፣ እታ ቀያሕ መስመር እንዲኹም ኣብኡ ኺዱ። ኣበይ ከም ዝተሰዋእኹም፣ ኣበይ ከም ዝሞትኩም ዝፈልጣ ኣዴታት የብልኩም። ኪዱ እንደው። ምኽንያቱ 10 ሚልዮን ኢና ትብሉ፣ 30 ሚልዮን በዚሕኹም ከማን ኣለኹም። ኪዱ፣ እታ ጅግንነት እንተላ ማለት እዩ። ኣብዚ መጺኹም ግን ፈኪርኩም፣ ፈኪርኩም ንመን ኢኹም ክተርዕዱ? ንዓና? ንሕና ከምኡ እኮና ኣቦታትና፣ በቦታትና ንሕበን ኢና። ኣቦታትና ኣብ ማንም ፖለቲካዊ ጉዕዞ ናቶም ሓንቲ መዓልቲ ተጋግዮም ኣይፈልጡን እዮም። ሓንቲ መዓልቲ ብጌጋ ከሲሮም ኣይፈልጡን እዮም። ብዘይ ቀልዓለም። ኣቦ፣ ኣደ ኢልካ ትምክሓሎም ኣቦታት፣ ወርቃዊ ኣቦታት፣ ወርቃዊ ኣዴታት ከምዚ ወለዶ እዚ ኣነ ርእየ ኣይፍለጥን። እዚ ወለዶ ናቶም ኣብ ናትና እንተተወሪሱ፣ ንሕና መን ኢና ክንከውን? እታ ዝሓየለት ኣብ ዓለም። ብዘይ ቀልዓለም። እዚኦም እዮም ኣቦታትና። ከምዚ ዓይነት መሪሕነት ካብ መጀመርያ ዕላምኡ ክሳብ ሕጂ ሓንቲ መዓልቲ ጌጋ ተረኺቡ ኣይፈልጥን ህዝባዊ ግንባር። ብዘይ ቀልዓለም። ዋላ ኣብ ሽቶ ናቱ ከሲሩ ኣይፈልጥን። ሓንቲ መዓልቲ ቅዲ ከምዚኣ ኮይናስ ከምዚኣ ከሲራትኒ ኢሉ ኣይፈልጥን። ክሕንጽጽ ከሎ ናይ 20 ዓመት፣ 30 ዓመት ሕንጽጽ ንኹሉ ግን ኣብ ተግባር እዩ ዝገብሮ። ገይሮሞ ዶ? እወ። ኩናት ድሕሪ ሳልሳይ ወራር ደው ኢሉ። ኩናት ግን ጠጠው ኣይበለን። ከመይ ጌርካ ንጸላኢኻ ትስዕሮ ግን ድቃስ ነይሩ መስለኩም? ኣብ ዓዲ ሃሎ እዮም ዝውዕሉ እዚኦም መራሕቲ እዚኦም። ስቕ ኢሎም እዮም እዚኦም ምንዋለ ዝሰርሑ። ዋላ እዚኦም ዋጋ የብሎም፣ እታ ሃገር ሒዞማ ጠፊኦም። ክላ ከምዚ እዩ። እዚ ሓደ ዓሻ ኣጉል ዝኾነ ኣተሓሳስባ። ከራባታ ስለ ተትገብር ነይሩ ክቡር ፕረዚደንት ሃገር ኤርትራ፣ ከራባታ ሒዙ ዘራፍ ዝብል ሞራል ተዝህቦ ነዚ ሰብ እዚ ንሕና ክንቀትል ኢና፣ ንኢትዮጵያ ክንስዕራ ኢና፣ ሕጂ ኣዲስ ኣበባ ክንድዚ ስለያ ኣዋፊርና ኣለና፣ ኣብ መላእ ዓለም ክንድዚ ኣለና ሓይሊ፣ ከምኡ እንተዝብል ነይሩ እልል ምበልኩም። እቶም ከምኡ ፍኹስ ዝበለ ሓንጎልኩም፣ ከምኡ ግን ኣይኮነን። ዝገብር ነዲኡ ይነግር። ህዝባዊ ግንባር ካብ 1991 ዘይኮነስ ካብ 1998 ክሳብ እዛ ሕጂ ዕለት ሰለም ኣቢሉ ይፈልጥን ደቁስ ይፈልጥን። ስለዚ እዝን ወዲ ከምዝን ኣቦታትና ኣዴታትና ነዚኦም ረኺብና ኸዓ ሓበን ናቶም ክስምዓና ኣሎ። ኣብ ጎኖም ከዓ ክንከውን ኣለና። ንሕና እንታይ ክነፅሪ ኣለና? እዚ ረሳሕ ክዳውንትና ክንሓፅቦ ኣለና። እዚ ረሳሕ ዝኾነ ናይ መንነት ዶ ናይ ቅልውላው ዶ ናይ ገለ ዶ ኖ። ስለዚ ለባማት ኢና፣ ደቂ ለባማት ኢና እሞ ኣብ ልብና ንኹን። ንሃገራዊ መንነትና ከዓ ኩሉና ብሓባር ኣይንሕመቕ። ክንሓምቕ ከዓ የብልናን። ሕማቓት ከዓ ኣይኮኑ ስድራ ቤትና። ጌጋ ዘሎ ይቕሬታ ከዓ ክንበሃል ኣለና ነንሕድሕድና። ንሕና ንኤርትራውያን እየ ዝብል ዘለኹ፣ ነንሕድሕድና ይቕሬታ። ተለባም ዝቐየመካ ሰብ ተሎ ቅረ በለለይ በሎ። እንታይ ገደሰካ ትቕየም? ቁስሊ ኣብ ልብኻ እንታይ ገዲሽካ? ስለዚ ኩሉና እንታይ እዩ ሓንቲ ጭርሖና ንሕና ዕላማና። ዕላማና ከዓ እንታይ እዩ? ነዛ ውቅብቲ ኤርትራ፣ ነዛ ስፍራ ጀጋኑ ዝኾነት ኤርትራ፣ ነዛ ማህፀን ኤርትራዊት ኣደ ዘፍረየቶ ኤርትራዊ ዜጋ ብሓደ መስመር ክንከይድ ኣለና። በዚ መስመር ናትና እንታይ እዩ? መስመር ሓድነት፣ መስመር ፍቕሪ፣ መስመር ጽንዓት፣ ሓያል ስነ ኣእምሮ ኣቃውማ ከዓ ኣውቲስታ ናቱ። ስለዚ ብኸምዚ ክንጓዓዝ ናይ ሎሚ ምሸት መደብና በዚ ክንዛዝም ኢና። ሃገራዊ መንነትና ንምህሳስ ዝተገብረ እዚ ዝረኣናዮ፣ ሃገራዊ መንነት ኤርትራ ካንሰር እዩ፣ ሃገራዊ መንነት ኤርትራ ትግራይ ትግርኝ እዩ። እዚ ብምሉኡ እዚ ፋብሪኬት እዚ ናይ መን እዩ እንድሕር ኢልና፣ ነዚ ንህዝቢ ኤርትራ ኣብ መንጎ ንሸሞንተ ብሄራት ዘየማእኸለ ነንሕድሕድና ኣባሊዖም ክጥቀሙሉ ዝደለዩ ማሕበር ኣረሜንነት ማለት እዩ፣ ማሕበር ጁንታ ወይ ማሕበር ለማኖ ትግራይ ማለት እዩ። እዚኦም ሕጂ ከምኡ ዝነበሩ፣ እዚኦም ሕጂ ኣሕዋትና ብልኹም፣ ኣሕዋትና ኢልኩም፣ ኣሕዋትና ካብዚ ሎሚ ምሸት ደምሰናዮ ካብኡ ንላዕሊ ክዛረብ ኣይደልን። ኣሕዋትና እንተዝኾኑ እዞም ኩሎም ኣብ ኣሜሪካ ዘለዉ ብሽምና ዝኣተዉ ኣበይ ኣለዉ እቶም ኣሕዋትና ኢልኩም ምሓተትኩም። ንፉዓት ተኾንኩም ብሽሞም እዮም ዝሽቅጡ ዘለዉ። ብሽሞም ኣትዮም ግን ተጋሩ እዮም። ንትግራይ ንዓዶም ይጋደሉ ኣለዉ። ኣይትጽልእዎም። ንዓዶም ትግራይ ደው ኢሎም ኣለዉ። ነታ ቆርባዕ ዝኾነት ትግራይ ደው ኢሎም ኣለዉ። ነታ ለማኒትን ሓሳዊትን ኣዶም ኣብ ጎኒ ሓሶት ኣዲያ። ኢሳያስ ምጻእ ብጥይት ክንቀትሎ ትብል ነበረት ትግራዊት ኣብ ጎና ኣለዉ። ደብረጽዮን ብሰማይ ባ ብምድሪ ክሕልዎም እዎ ምስቲ ደብረጽዮን ኣለዉ። ደብረጽዮን ጅግና እዩ፣ እወ ምስቲ ጅግና ደብረጽዮን ኣለዉ። ደብረጽዮን ኩናት ታሪኽና እዩ እኮ ብኻሊእ ኢና እንደይንፍለጥ እምበር ብኡስ ፍሉጣት ኢና እኮ 20 ግዜ ድማረኽናዮም። እወ እወ ትማርኹ 20 ግዜ ኣምሓሩ ማሪኩም፣ 20 ግዜ ንኤርትራውያን ማሪኩም። እወ ጀጋኑ እንዲኹም ተጋሩ፣ ቀጽሉ ጥራይ። ስለዚ ዓዶም እዩ ከምኡ በሉ ይበሉ። ሕጂ ንሕና ኸ ብዛዕባ ዓድና ንሕና ግዳይ ዘይንድፈር፣ ዘይንንብርከኽ፣ ዘይንጸዓብ ጀጋኑ ተባዓት ኤርትራዊት ኣደ ማህፀን ዘፍረየቶ ኤርትራዊ ኩሉ ግዜ ወለቕ ዘለቕ ክብል ኣሎ፣ ሸለብ ገለብ ከዓ ክብል የብሉ። ጽኑዕ ክኸውን ኣሎ፣ ንቑሕ ከዓ ክኸውን ኣሎ፣ ውድብ ከዓ ክኸውን ኣሎ። ሎቕመጽመጽ ከዓ ክንብል የብልና። ምናልባት ዘለናዮ ዘመን ሎቕመጽመጽ ገለመለ ሓደ ካልእ ተፈላጥነት ገለመለ ምጥራይ ኖ። ሄኖክ ሄኖክ እዩ። ከማኹም እየ። መደብ ስለ ዝኸፈትኩ ካባኹም ንላዕሊ ፍልጠት የብለይ፣ ካባኹም ንላዕሊ ሃገራዊ መንነት ድሙቕ የብለይ፣ ካባኹም ንላዕሊ ጽሩይ ክዳን የብለይ። ኣነ ኤርትራዊ እየ። ምስ ኣሕዋተይ፣ ምስ ኣዴታተይ፣ ምስ ዞም ዘለዉ ኣሕዋተይ ክነብር ዝደሊ። ህዝበይ ከዓ ኣብ ሓደ ኣካል፣ ሓደ ኣካል እንተተጠሚሩ ከዓ ጽኑዕ ህዝቢ፣ ሓያል ህዝቢ ኮይንካ ምንባር ንዓይ ኣኹርዓኒ፣ ሕብነኒ። ምኽንያቱ ኣነ ኤርትራዊ እየ። በዚ የማነይ ጸጋመይ ቁሊሕ ተይለ ዝቐርበኒ የለን። ስለዚ ከምኡ ንምባል ክንፈቱ ኣለና፣ ከምኡ ጌርና ከዓ ክንጓዓዝ ኣለና ንዝተረፈ ዕድሜና ማለት እዩ። ስለዚ ናይ ሎሚ ምሸት መደብና ብዛዕባ ሃገራዊ መንነት ምህሳስ ዝነበረ ናይ ስርሒት ማሕበር ለማነ ትግራይ በዚ ክንዛዝም ኢና። ስለዚ ድሕሪ ደጊም ንድሕሪት ምምላስ የለን፣ ንሕናን ዕላማናን እዩ። ኣብ ዕላማና ንጽናዕ። ብኻልእ ኣርእስቲ ክሳብ ንራኸብ ናይ ሎሚ ምሸት መደብና በዚ ክንዓጽ ኢና። ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ከምቲ ወትሩ ክብርን ሞገስን ንጀጋኑ ሰማእታትና ይኹን። ስንኩላትና መናእስ ሰማእታትና ንዕም ከዓ ክብርን ሞሳን ሓበንን ዝሰማዕ እዮም። ወትሩ ዓወት ንሓፋሽ፣ ዓወተ እግሪ ርሒብ ገቢል ኤሪትርያ።